تمام حدا درفو زي صنحوا بحري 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 رمتي خاف بحري وبرنس وقتنا تخفنا بحري تركت وننا كتمنى يا نوري كبدت حمام حرسي حديدي وتعري قمصت قبال قسم كل يوم منا بحري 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 رمتها بحري رمتها بحري كم دي قبرها يلزمت بندري لبتحو عاملو بمريد ببحري كم عرمونا يحقاي وحيمو وبحري وعدو الزبزن سنين كنت خوينو زحري بحري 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 رمتها بحري وصرنا باري علينا بنوم يقولوا مثل هو من دجاج نتانا وحد نصري مثل هو من الرحيل انت بزحت وصري مثل هو من الهوى ونقص لنا البحري بريمنا فوتها يلم ببحري وخذ سلام تخطاتبتنا الشانل كما تكونون صبوك تكونون اي وترو تمنيتنا بهغنانيو لومون كم وترو اقداسن وانا ون زينان تنتنان حزنا لكم قريبنا لنا كساب مغداتنا يز مدب مسانا كتصنعوا دما بخبر نعدمكم لايك مقبار شير مقبار ريتون حسابن بهانات من قدي مقداف دمانا اي وترو تعويتنايو سلا تدخلوا دقف نز الشانل انا مسقنا نايلومي ارسيك اتاكنا تينا سفح زبالة مدب سلازلنا مسانا صنحونا بلنا let's go. Abiy Ahmed's latest obsession, Ethiopia's so-called right to access the sea. On the surface, his message sounds noble. He talks about peace, prosperity, and international law. He says Ethiopia's future depends on reclaiming a path to the Red Sea. But scratch beneath the surface, and you'll find manipulation, historical distortion, and a dangerous strategy designed to push Ethiopians toward yet another devastating conflict. Abiy Ahmed wants Ethiopians to believe that without direct access to the sea, their nation is trapped, suffocated, a geographical prisoner. He repeats this phrase again and again. Okay, ኢትዮጵያ አበይ ገጻት ኸይዳላ በሁሉ መንገዲ ክንረሞ ሽዑክ እንጀምር እየጨመረ መጥቷል። ይሄ ውጥረት በከፍተኛ ደረጃ ለዓለምን ስጋት የሚሆንበት ደረጃ ላይ ደርሷል። የቀይ ባህርን ነገር ስንመለከት ቀይ ባህር በድብቅና እንዲሁም አደገኛ የሚባል የፖለቲካ ሴራ እየተሰራበት ነው። እስከዛሬ ሲሰራበት የነበረው ሴራን የሚልቅ በውጥረቱ በዚሁ ከቀጠለ የቀይ ባህር ውጥረት በዚሁ ከቀጠለ የዓለም አቀፍ ጦርነት መነሻም እንዲሁም የዚህ ቦታ ላይ ያለ የጂኦፖለቲካ ውጥረት በጣም ከባድ የሚሆን ይሆናል። በነገራችን ላይ የመደመር መንግስት የሚለው መጽሐፍ ምረቃ ላይ ሕጂ እንታይ ኢና ንሰምዕ ዘለና ብሓፈሻ እቲ ኣብ ጉዳይ ናይ ባሕሪ ብዝለዓለ ኣጀንዳ ብኢትዮጵያ ኮይኑ ኣሎ ዝለዓለ ኣጀንዳ ምዃኑ ድማ ካብ ትዕዝብቲ ናይ መንግስቲ ኤርትራ ኣይሓለፈን ኣሎ መንግስቲ ኤርትራ ድማ ነዚ ኩነታት እዚ ብቐረባ ይከታተሎን ዘድሊ ግብረ መልሲ ይህበሉ ከም ዘሎን ሓደ ብሓደ ክንርኢ ክንፍትን ኢና እዛ ርእሲ ድማ ኣብቲ ሜይንስትሪም ዜና እናመፀ ይኸይድ ስለ ዘሎ ድማ እንታይ እናኾነ ይመፅእ ኣሎ ብዙሕ ኣርቲክልስ
ብዙሕ ሓበሬታ ብዙሕ ዲቤት ብዛዕባ እዚ ቶፒክ እዚ እናመፀ ይመፅእ ኣሎ ካልኦት ሪጅናል ፓወርስ እውን እንትኾኑ ነናቶም ኣጀንዳ ነናቶም ረብሓ ኣብ ዙርያ እዚ ዘሎ ፀገም ከጉልሑ ንርኢ ኣለና ሕጂ ቀይሕ ባሕሪ ኣገዳስነት ናቱ ሎሚ ይኮነን ጀሚሩ ኣብዛ ሕጂ ዘለና ናይ ቀይሕ ባሕሪ ኣገዳስነት ወይ እውን ወጥሪ ካብቲ ቅድሚ ሕጂ ዝነበሮ ኣይሓለፈን ስለዚ ፍልይ ዝበለ ወጥሪ ወይ እውን ሽግር ኣብዚ እዋን እዚ ናይ ቀይሕ ባሕሪ ኣጋጢሙሎ ኢልና ክንዛረብ ኣይንኽእል ኢና ኢትስ ጀስት እዚ ከምታ ቀደም ዝነበረ ኢና ንቕፅል ዘለና The answer is no. Ethiopia has lived without direct sea access since 1993, when Eritrea became independent. And yet, Ethiopia still became one of the fastest growing economies in Africa during the 2000s and 2010s. Trade moved through Djibouti, yes, at a cost, but it worked. Ethiopia built railways, attracted investment, and launched massive projects like the Grand Ethiopian Renaissance Dam. ሕጂ እንታይና ንርኢ ዘለና ኣብይ ኣሕመድ ዓሰብ ወይ እውን ቀይሕ ባሕሪ ኦብሰሽን ይብልዎ እዚ ከዓ ሕልፍ ዝበለ ባህጊ ማለት እዩ ናብ ፅላለ ገፁ ክወስደካ ከሎ እቲ ድሌታት ናትካ ኦብሰሽን ይሕዛካ ኦብሰስድ ኮይኑ ኣሎ ማለት እዩ ከምዚ ገለ ጋኔን ሓዲርዎ ኣሎ ትብሎ ንሓደ ነገር እዚ ድማ በዚ ባሕሪ ዝብል ሕማም ኣብይ ኣሕመድ ናይ ባሕሪ ሕማም የብሉ ማለት ነታ ባሕሪ ኦኬ ብክልቲኡ ክንሪያ ሶሪ ናይ ባሕሪ ሕማም ዘይብሉ ኣብ ኢትዮጵያ ኣሎ ክትብል እውን ከቢድ እዩ I don't understand ካበይ መፅኡ እዚ ነገር እዚ ሕልፍ ዝበለ ናይ ባሕሪ ሕማም ከም ዘለዎም ንርኢ ኣለና ግን ኢትዮጵያ ቅድሚ ናይ መንግስቲ ኤርትራ ግብረ መልሲ ማሃብና there is this ሓንቲ ኣገዳሲት ኣርቲክል ወፂኣ ኣላ እዛ ኣርቲክል እዚኣ እንታይ ትብል መሲልኩም no there are two articles ኣብዚ ክንሪአን ደልየ ዘለኹ ሓንቲ ካብተን ኣርቲክል give me a second is dangerous. It plants the idea in people's minds that the Red Sea is Ethiopia's inheritance, and if neighbors don't hand it over peacefully, force will be justified. We've seen this. ሕጂ እዚ ኣብይ ኣሕመድ ዝጥቀመሉ ዘሎ ብዝተፈላለየ መንገዲ ነቲ ባሕሪ ንምድላይ ዝገብሮ ዘሎ ስስዐ ሓደ ኣብዚኣ ፅቡቅ ገይሩ ኣስፊርዋ ኣሎ ብዙሓት ኤርትራውያን እውን ሼር ክገብርዋ ርየ እቲ ዝፀሓፋ እውን ፐርሰናሊ ሼር ገይሩለይ ንዓይ ናይ ብሓቂ ቅዱስ I think ወዲ ጅቡቲ ድዩ ወዲ ሶማል ድዩ አይደንቲቲ ናታ ይፈለጥ ኮነ ኣለዎ ግን ፅቡቅቲ ኣርቲክል እንታይ ኢሉ ፅሒፍ ኣሎ ኢትዮጵያ Israelis to win in Africa expansionism proxy wars and assault on sovereignty ኢትዮጵያ ናይ እስራኤል ቅዳሕ ወይ እውን ማንታ ናይ እስራኤል ኣብ ኣፍሪቃ እያ እስራኤል ኣብ ልዕሊ ፈለስጢማውያንን ኣብ ልዕሊ ጋዛ ትገብሮ ዘላ ኩነታት ልክዕ ነቲ ኩነታት እቲ ንፈለስጢማውያን ካብ መሬቶምን ካብ ገዝኦምን ካብ ርስቶምን እናሰጎጎቶም ከላ ነፍሰይ ይከላኸል ኣለኹ ዲሞክራሲየ ተወፂዐ ገለ እናበለት ብሓሶት ንዓለም እናኣመነት ትኸይድ ዘላ ኢትዮጵያ ድማ ከምያ ንከባቢት ነተን ጎደቦኣ ኩሉ ግዜ እናበደለተን ንሳ ከም ዝተበደለት ታሪኻዊ ብፅሒት ከም ዘለዋ ንሳ ነቲ ርቃት ናይቲ ዞባ ትሰርሕ ከም ዘላ ገይራያ ነቲ ናራቲቭ ዶሚኔት ክገብሮ ትፍትን ስለዚ ኢትዮጵያ ናይ እስራኤል ኣብ ኣፍሪቃ እንተኢሎምካ ናይ እስራኤል ሓይሊ ዘለዋ ሃገር ኣይኮነትን ናይ እስራኤል ናይ ምስፍሕፋሕ ሕልሚ ዘለዋ ሃገር ማለት እዩ እዚኣ ፅቡቅ ጌርና ክንሕዛ ኣለና እዚ ኣርቲክል እዚ ፅቡቅ ዝኾነ ኤቪደንስ እዩ ኣብዛ ቀሚጡ ዘሎ እዚ ድማ ሓደ ካብቲ ናይ ብሓቂ ንሕና ፑሽ ክንገብሮ ዘለና በብዙሕ መንገዲ ክበፅሕ ዘሎ እዩ እንታይ ይብል ንኣብነት ንክልቴን የተሓሓዘን እዩ suggesting both proxy wars with linked again ተመሳሳሊ ናብ ኤርትራ ተፈላለየ ጭብጢ ይዝብ ናብ ኤርትራ ንኣብነት እንተሪኢኹም 98 ዝነበረ historical triggered border dispute and fueled by the US and Israeli backing of Ethiopia ልክዕ እቲ ኩናት ናይ ትግራይ ኩናት ናይ ባድመ ተባሂሉ ክጅምር ከሎ ዋላ እኳ ኢትዮጵያ ምስ ኤርትራ ትዋጋ እንተነበረ ብድሕሪ መጋረጃ እስራኤልን ኣሜሪካን ዝደፍኦ ኩናት ከም ዝነበረ እቲ መስፍሕፋሕ ድማ በቲ መስፍሕፋሕ ናይ ኢትዮጵያ ገይሮም ክረብሑ ዝፍትኑ ከም ዝነበሩ ስለዚ መጋበርያ ናቶም ኮይና ነቲ ናይ መስፍሕፋሕ ሕልሚ ናቶም እተተግብር ሃገር እያ ነይራ ስለዚ ኣገይን ኢትዮጵያ ጥራይ ኢልና ክንዛረብ እውን ቅሩብ ክብድ ዝበለኒ ግን ኢትዮጵያ ኢልና ድማ ኢና ክንዛረብ ምክንያቱ ሓደ ዓለም ለኻዊ ሃገር ስለ ዝኾነ ብድሕሪ መጋረጃ ብዙሓት ዘወርቲ ኣካላት ክህልዎ ክእሉ እዮም ግን ሃገር ከሃገር እዩ with 20 Al-Madin report claiming Israeli flags appeared at TPLF protests, hinting at geopolitical manipulation in the Horn of Africa. ወላውን ኣብዚ 2021 ዝተኻየደ ኩናቱን ናይ ትግራይ TPLF ዝጀመሮ እውን እንተኾነ ናይ እስራኤል ዕላማ ዝነበሮ ነቲ ካብ 4 ኪሎ ምስ ወፀ ብጀካ እቲ ናይ ህወሓት ሓይሊ
ኣብ 4 ኪሎ ዘተኣማምኖም ስለ ዘይነበረ ንዕዑ ብዝኾነ ይኹን መንገዲ ን4 ኪሎ ክንመልሶ ኣለና እቲ ኣብ መንጎ ኤርትራን ኢትዮጵያን ዝፍጠር ዝነበረ ዝምድና ክንቦት ኮለና ካብ ዝብል ዝተበገሰ ነይሩ Eritrea resistance to foreign influence including rejecting Israeli normalization and maintaining over the strategic Red Sea coast is framed as a counter to Ethiopia's ambitions with the ስለዚ again ኩሉ እቲ ኤርትራ ትመርጾ ንእስራኤል ይኹን ንኻልኦት ድሌቶም ክገብሩ ኣብቲ ውሽጢ ዓዳ ስለዘይ ተፍቅደሎም ዘላ ብመንገዲ ኢትዮጵያ ገይሮም ንኤርትራ ጠርኒፎም ኣጀንዳኦም ከስልጡ እዮም እስራኤልን ኣሜሪካን ዝደልይዎ ብፍላይ እስራኤል ዝደልዮ ኣስፋሕፊሑ ንቀይሕ ባሕርና ክቋፀሮ እናደለየ ከሎ እቲ ንእስራኤል ምቹእ ዝገብረሉ ዘሎ ኩነታት ድማ the same elite ናይ ኢትዮጵያ እስራኤል ስለትሕግዞም ጥራይ ዘይኮነስ ከይሓገዘቶም እውን ዓቕምን ተረኺቦም ንኤርትራ ክጎብጥዋ እውን ሰም ተመሳሳሊ ባህጊ እዩ ዘለዎ ስለዚ marriage of convenience ይብሎ ክልቲኦም ሓደ ዓይነት ኣጀንዳ ዘለዎም ስለ ዝኾኑ እቲ ሓደ ተሓቢኡ ከይተፈልጦ ይገብሮ እቲ ሓደ ድማ ክገብሮ እናደለየ ዓቕሚ ስለ ዝሰኣነ ክልቲኦም ብሓደ ኮይኖም ልክዕ ከምዚ ኣዛብ ሓደ ዝብእን ሓደ እንስሳ ክበልዑ ዓቕሚ ምሳኣነ ምስ ካልኦት ኣዛብ ኮይኑ ዝገብር ሓይሊ ስኢኑ እምበር በይኑ ክወስዶ እዩ ዝደሊ ነቲ እንስሳ ምክንያቱ ምምቓል ስለዘየለ ግን ሓይሊ ስለ ዝሰኣንካ ምስ ካልኦት ሓቢእካ ትመፅእ ማለት እዩ እዚ ድማ ተመሳሳሊ ባህሪ ዘርኢ እናበለ እዩ ዝፅሕፍ ዘሎ እዚ ፅሑፋት እዚ ድማ ብብዝሒ ኣብ ኢንተርነት ክበፅሕ ክኽእል ኣለዎ ብብዙሕ መንገዲ ክፅሓፍ ክኽእል ኣለዎ ሓቀኛ ምስሊ ናይታ ኢትዮጵያ ብሓፈሻ እታ ፅብቕቲ ናይዚ ኣርቲክል ንኤርትራ ጥራይ ኣይኮነን ከምኡ ጌራታ ዝብል ኣብ ሱዳን ልሙዕ መሬት ናይ ሕርሻ ጎቢጣ ወሲዳትሎም ዘላ ብወገን ሶማልያ ከምኡ ብዙሕ ግዜ ነቲ ዶባል ሰጊራ ወላ እውን እቲ ኢትዮጵያ ዝበሃል ኣቃዋማናቱ ኣብ 1800 መኒሊክ ከቁሞ ከሎ ነቲ ሃገር ኦሮሞ ዝበሃል ኢትዮጵያ ኣይኮነን ነይሩ ኣቢሲንያ ዝበሃል ኦሮሞ ነዚ ሶማል ዝበሃል ኣይኣከቦ ነይሩ ሶማልያ ዝበሃል እዚ ኦጋዴን ዝበሃል ኣብ 1977 ኣቢሎም እዮም ኣካልናቶም ድሕርቲ ኩናት እዩ ኣካልናቶም ክኾን ኪሉ ስለዚ ብዙሕ ዘይተወደየ ዘለዎ ሃገር ኢምፓየር ስቴት ክብሉ ከለዉ ድማ እናስፋፍሐት ትኸይድ ዘላ ናይ ኢምፓየር ኣካይዳ ዘለዋ እምበር ኢትዮጵያ ዝበሃል ሃገር ሓደ ዓይነት ታሪክ ሓደ ዓይነት ኣመፃፅኣ ዘለዎ ኣይኮነን ዳትስ ዋይ ድማ ውሽጣዊ ፀገም ናቱ ኩሉ ግዜ ጎሊሑ ዝረአ ምክንያቱ ሓደ ታሪክ ሃልይዎም ኣይፈልጥን እዩ ታሪክ ኣለና እንድሕር ኢሎም ክወሩ ጥራይ ሓደ ታሪክ ዘለዎ ምክንያቱ ኤርትራ ነፍሶም ንከትሑን እዮም ሓደ ኮይኖም ንኩሎም ጥልያን ንኩሎም ይጎቢጡ ሒዝዎም እንግሊዝ ከምኡ ኢትዮጵያ ከምኡ ስለዚ ኤርትራውያን ካብ ኩሎም ዝመፅኦም ፈተና ስለ ዝነበሮም ልክዕ ከምዚ ሓንቲ ስድራ ኮይኖም ተኸላኺሎም እዮም መፅኦም እዚኦም ግን ክወሩ ጥራዮም ሓደ ብሓደ ኮይኖም ዓድዋ ኢናትሕና እዮም ዝብሉ ጋድ ነውስ ኣብቲ ናይ ዓድዋ ግን ንምንታይ ኩሎም ነይሮም ንሓደ ዕላማ ኣይደኖም ብሓንሱ ንግደፉ እቲ ካልእ ኩሉ ክወሩ እዮም ሓድነት ነይሮም ተወሪዶም ኣይፈልጡን እዮም ወረድቲ ሃገር ስለ ዝኾኑ ስለዚ ወራሪ እንድሕር ኮይኑ ወላ እቲ ኣቢሲንያ ዝብልዎ ነቶም ካልኦት ወሪሩ ስለ ዝሓዞም ዲፍረንት ኣንደርስታንዲንግ እዩ ዘለዎም ስለዚ ከምዚ ዓይነት ነቲ ካብ ካልኦት ካብቶም ቀርኒ ኣፍሪካ ዝወፅእ ዘሎ ኣገዳሲ እዩ ኣብዚ እውን ሓደ ካልእ ፕሮሚነንት ፖለቲከኛ ናይ ኬንያ ኣባል ባይቶ ማለት እዩ ሓደ ናይ ብሓቂ ንኤርትራ ዓብ ክብሪ ዘለዎ ምስ ፕሬዚደንት ኢሳያስ ድማ ፅቡቅ ዝምድና ዘሎ እንታይ ኢሉ ኣሎ معلم فرح معلم يزبال call it Eritrea, Somalia, Djibouti and Sudan to sign mutual defense pact to forestall the arrogant, audacious adventurism of successive Ethiopian leaders. هجين تايز بلزلو. إذن ثلاثين هجرات أربعتين هجرات مالتي إيرترا، صومال، جيبوتي، السودان، هذا alliance ويون هذا حبراوي وتهدراوي كدان كقمال لون بتدقاقامي كاب إثيوبيا كما تصوم نزخل فتناتات نخل كلاخلي يبل. ثيوريتيكالي بعين تيورم بعين سنمقوتن صبغي نخلاتهم تمساسالي علامات سلوزلهم ويتمساسالي على سلوزلهم practically very difficult orna ኤርትራምበር ካልት ንኤርትራ ክገብሩ ላዝኽሉ ይኮኑን እቲ ዝበለፀ ነገር ካብታ ንሱ ዝብላ ዘሎ ወላ እኳ ፅቡቅ ሓሳብ ተኾነ እታ ዝበለፀት ነፍሲ ወከፍ ሃገር ሓያል ክትከውን ክትክእል ኣለዋ ነፍሶም ከሕየሉ ግን ከምዚ ክዳን ገለገለ ምግባር ማለት እውን ብዙሕ ትርጉም ዘለዎ ክኸውን ኣይክእልን እዩ ብሓፈሻ እቲ ሓሳብ ግን ብብዙሕ መንገዲ ዝሰማምዕሉ እዩ ኢትዮጵያ ዝበሃል ሃገር ሓንቲ እዚኣ ፅቡቅ ጌረ ከብርሃልኩም እየ ኣብቲ ናይ ኤርትራ ከይሰገርኩ ከለዉ ሓደ ካብቲ ሶማላውያን ይኹኑ መብዛሕትኦም ሶማላውያን ሱዳናውያን ወላ እውን ደቂ ጅቡቲ ክትብሎም ትኽእል ኢኻ ቱ ሰም ኤክስተንት ኬንያውያን እውን ካልኦት እውን ንኤርትራውያን ሳይለንትሊ ዓዊሎም ገሊኦም ዓዊሎም ይብልዮም ካልኦት ግን ብውሽጦም ኣመና እዮም ዝኮርዑልናን ዝሕጎሱልናን ዝሕበኑልናን ስለምንታይ ነዚ ኢትዮጵያ ዝበሃል ሃገር ሰጥ ነብሎ ንሕና ጥራይ ስለ ዝኾና ሶሪ እዚኣ ትዕቢት ከይትመስለኩም ትዕቢት ክምህራ ይደልን እያ ኣብዛነ
ኤርትራዊ ኣመና ሕልፍ ዝበለ ትዕቢት ክህልዎ ይደልን እየ ትሕት ዝበልና ክንከውን ኣለና ከምታ ዘረባና ጀነራል ስብሓት ትሕት ዝበለ ሰብ ተኮይኑ እዩ ዓብ ነገር ክሰርሕ ዝኽእል ዝብሎ ትኽክል ትሕትና ፅቡቅ እዩ ግን ንትሕትና ኢልና ድማ ንሓቂ ክንጎስዩ ኣይንኽእልን ኢና ነዚ ኢትዮጵያ ዝበሃል ሰጥለጥ ዘብሎ ተርጅምሎ መስመር ዘትሕዞ ነቲ ዓንዳሪ ናይ ኤሊት ናይ 4 ኪሎ መስመሩ ዘትሕዞ ኤርትራ ጥራይ እዩ ሰራዊት ናይ ኤርትራ እዩ ህዝቢ ኤርትራ እዩ ሃገር ኤርትራ ጥራያ መስመሩ ተትሕዞ ብኩሉ የካዱ ለኩም ዘሎ ፖለቲካሊ ወላ ንኣብነት መንግስቲ ኤርትራ እንተሪኢኹሞ ምስቲ ኩሉ ሕፅረታት ናቱ ኩሉ ግዜ ፖለቲካል ኢንተሊጀንስ ኣሎ ፖለቲካል ኢንተሊጀንስ እንታይ ዝገብረካ ነብስኻ ንክተውፅእ ይገብረካ የስ ፀላእትካ እዚኦም ገጀፍቲ እዮም ኣብ ዩናይትድ ኔሽንስ ኬትካ ካልእ ጌርካ ብዙሕ ፀገም ክትገብር ብዙሕ መፍትሒ ከተምፅእ ኣብ ኢድካ ኣይኮነን ምክንያቱ እቲ ወይት እቲ ሚዛን ናይ ፖለቲካዊ ሓይሊ ዘለካ ድሩት እዩ ድሩት ሚዛን ስለ ዘለካ ነተን ዘለዋካ ሓይሊ ኣብ ኣገደስቲ ቦታታት ጥራይ ክትጥቀመለን ኣለካ ኢንተንሲቭሊ ድማ ኣብተን ዘድልያ ኣብኣ ጥራይ ክትሃርም ክትክእል ኣለካ ስለዚ ስትራቴጂ ናትካ ኣነፂርካ ፈሊጥካ ኣበይ ተጥቃዕ ጥራይ ክትክእል ኣለካ ልክዕ ከምቲ ወታደራዊ ኣካይዳ ናይ ሻዕብያ ኩሉ ግዜ ንኣቢ ንኢትዮጵያ ብዙሕ ሰራዊት ስለ ዘሎ ፊት ንፊት ንዑ ንግጠም ኢላ ኣብ ገልጎላ ኣይኮነን ዝመፅእ ምዝላቕ ዝበሃል ኮኸዊ ይመፅእ ሓይሊ ናይ ፀላይ ሪኢኻ ደይ ዋፃእካ ተኮይኑ እንታይ እዩ ትሃድም ትእለ ካብቲ ቦታ ትእለ ኣብቲ ተደልዮ ቦታ ኣብቲ ንዓኻ ካዋፃእካ ሓደ ንሚእቲ ከተድመዓሊ ትኽእል ቦታ ድማ ተሓንቆኑ ፀላይ This is how Eritrea fights. እምበር ብቁፅሪ እንድሕር መፂና ብማትስ ተመፂና ሬሽን ተመፂና እኮ ከመይ ጌርካ ክትዋጋ ንሕና ህዝብና ብሙሉ ወታደር ተኮይኑ ውሕድ እዩ ንሳቶም 10 ዕፅፍናትና ኣይኮኑን 300 ዕፅፍናትና 100 ዕፅፍና ኣይደኖ 30 ዕፅፍናትና ድዮም ትኾኑ ዘሎ 30 ዘረብሐ ናው ኣይደኖ ልዕሊ ዕፅፍናትና ይበትእሶም ዝብልዎ ዘለዉ ቁፅሪ so it doesn't matter it's mathematics ኤርትራ they know where to hit እቲ ነገር ክመፅእ ከሎ ኣበይ ካርሞ ከም ዘለዎም ፅቡቅ ገይሮም ፈልጡ እዮም ስለዚ ዋላ እቶም ኦሮሞ ዝበሃሉ ሎሚ ከምዚ ሸብዳዕዳ ኢሎም ብልፅግና ተቐይሮም ከየበሉ ከለዉ ብኤርትራውያን ኣዝዮም እዮም ዝኮርዑ ምክንያቱ ነዚ ናይ ኣቢሲኒያ ኤምፓየር ስቴት ኦፍ ማይንድ ዘለዎ ኣይሰዓርን እየ ዝብል ናይ ኣፍሪቃ ጎብለል እየ ዝብል መስመር ዘትሓዞ ሓደ ግዜ ኣይኮነን ግዜ ኣይኮነን 3 ግዜ ኣይኮነን 10 ግዜ 20 ግዜ መስመር ዘትሓዞ ህዝቢ ኤርትራን ሰራዊት ኤርትራን ስለዚ እዚ ሓደ ካብቲ ዋላ ሕጂ ንኣብነት ኣነ ክፅሕፍ ከለኹ ኣብ ኤክስ እንታይ ኢሎም እዮም ዝምልሱለይ ብዙሕ ግዜ ትሪእዎ እንድሕር ኮይንኩም ነቲ ሓቂ ክሕድዎ ይክእሉን እዮም ኤርትራ ቤላ ገይራ ከም ዘላሃየቶም ፈልጡ እዮም ግን ክዋሓጠሎም ኣይክእልን እዩ ልክዕ ምስ ነብሶም እዮም ዝበኣሱ ከመይ ገይሮም እዚኦም ውሕዳት ህዝቢ እዚኦም ንዓና ከምዚ ክገብሩና ክኢሎም ሓንቲ ግዜ ክንራኸብ ክንክእል ኣለና ሕጂ ይብሉ ኣለዉ ከመይ እንታይ ይብሉ ናይ መወዳእታ እሞ ንራኸብ ከነርእየኩም ኢና ይብሉ እቲ ፀገሞም ግን ኣይፈለጡን ኢትዮጵያ ቀደም ከም ትሕይል ኣይተረድኦምን ኣሎ ምክንያቱ ኢትዮጵያ ከም ኤርትራ ኣይኮኑን ታሪኮም ፅቡቅ ገይሮም ዝፈልጡ ይኮኑ ፅንፅዋይ ዝንገሮ ታሪክ ኣይኮነን ዝንገሮ ታሪኮም ኣብ ኤርትራ እንታይ ኣጋጢሞም ኣይፈልጥዎን እዮም ማለት ብዓብዩ ልክዕ ከምዚ ኣሜሪካ ታሪክ ከተንብብ ከላ ካልኣይ ኩነት ዓለም ባዕሎም ከም ዝወድዎ ገይሮም እዮም ዝመሃሩ ካልኣይ ኩነት ዓለም ዝወድዎ ግን ራሻ እዩ ዝዓበየ ኣበርክቶ ዝገበረ ንናዚ ሕቁ ዝሰበሮ ራሻ ሕብረ ሶቪየት ነይሩ ነዚ ይነግርዎም እዮም እንታይ እዚ ከዓ ታሪክኩም ኩሉ ግዜ ጠምዚዝካ ንነብስካ ጅግና ምግባር ስለ ዘሎ ብወገን ኢትዮጵያ ድማ ናይ 3,000 ዶላር ናይ 3 ሚልዮን ዓመት ኣለና ዝብል ፅንፅዋይ ስለ ዘሎ ናይ ግድን ግራንዲዮስ ከደ ሓደ ዓብ ዛንታ ክትፍጥር ኣለካ እዚ ንዑታት ስለ ዝምግብዎም እቲ ሰብ እንታይ ትክክለኛ ምስሉ ይፈልጥን እምበር ሓይሊ ለካድ የብልካን እኮ ብፋኔ ኢኻ ትዕቅኖ ብሸነ ኢኻ ትዕቅኖ እምበር ብኤርትራ ይኮንካ ትዕቅኖ ናው let's go back to ናይ ኤርትራ መላለሳ ወላ እዚ ሕጂ ፖለቲካል ማቹሪቲ ፖለቲካዊ ብልሓት ገለ ንብለውን ኣብዚ ካ ትሪኦ ንኣብነት ለንቀነ ብዙሕ ዘረባ ጫውጫውታ ተፈጢሩላ ሚድያ ኤርትራ ድማ ውሕዳት ዲፕሎማት ዘለዋ ብመንፅር ናይ ኢትዮጵያ ክንሪኦ ከለና ውሕዳት እዮም ዲፕሎማታትና ግን ክሰርሑ ከለዉ ወይ ክፅሕፉ ከለዉ ወይ ክገብሩ ከለዉ ኤግዛክትሊ they know where to hit ኣብታ ትግባእ ቦታ ከምዚ ጨማታ ቦታ ዝሃርም ቤላ ገይሮም እዮም ዝሃርምዎ ዘሎ ንኣቢ ኣብ ሓንቲ ቦታ ጥራይ ድዮም ከዓ ዝሃርምዎ ዘሎ ተርጂኻኒ ኣለኻ ክትሃርም ከለካ ውሑድ ትሕሪ ኮይንካ ኣብ ሓንቲ ቦታ ኢኻ ክትሃርም ዘለካ ንፀላይኻ ከምዚ ናይ ማርሻል ኣርትስ ናይ ካራተ ናይ ገለ ክኢላታት እንታይ ገብሩ ሓደ ግዜ ኣበየ ሎ ፀላኢ ናይታ ፀላኢና ኣበያታ ድኽምቲ ጎኑ ይፈልጡ ምስ ኣብታ ቦታ ጥራይ ክሃርምዎ ኣሎ ኣብታ ቦታ እትያ ድማ ይኸድምዕሉሎም ኤርትራ ድማ ኤግዛክትሊ ከምኡ ዓይነት ናይ ማርሻል ኣርትስ ልክዕ ንኣቢ ኣብታ ፎልት ናት ይሃርምዎ ኣሎ ፎልት ናት እንታይ እዩ ዓለም ለኻዊ ሕጊ ይጥሕስ ኣሎ ስለዚ ሂት ሂም ዴር ኣብታ ቦታ እትያ ጥራይ ኢኻ ክትሃርሞ ዘለካ ቢኮዝ እቲ ካልእ ነገራት ገለ ንዑ ዝምልከት ኮይኑ ካልእ ዕንደራታትን ኣጀንዳን ኣለዎ ንሕና ግን ኣብታ ንሱ ዝጥሕሳ ዘሎ ኣብዚ ራእዩ እጂ ኣምባሳደር ሶፊያ ተስፋ ማርያም እቲ ኮንቨርሴሽን ብሲራክ ባህልቢ ዝጅምር ሰለስተ እዮም ሲራክ ባህልቢ ዓብ ዲፕሎማት ናይ ኤርትራ እዩ ሶፊያ ተስፋ ማርያም ኣምባሳደር ናይ ኤርትራ ከምኡ ድማ
የማነ ገብረ መስቀል መጀመሪያ ብናይ የማነ ገብረ መስቀል ክንጅምርሞ ክልተ አርቲክል ስለዝኾነ ኣብዚ ሲራክ ባህሊ ብዝፀሓፈ dangerous adventurism endangering stability and international law ትብል እያ እታ ናይ ሲራክ ንውሕ ዝበለት እንዲያታ አርቲክል the recent ኣብዚ ቀረባ ንሪኦ ዘለና ብብልፅግና ዝመፅእ ዘሎ ብዛዕባ ታሪኻዊ ብፅሒት ናይ ኣፍ ደገ ባሕሪ ኣለና not only distortion but history but also direct threat to the regional peace commune ንዞባዊ ርቃትን ንዓለም ለኻዊ ሕግን ናበልካ ዝረብ ዘሎ and a trend proverb loosely translate as ኤርትራ ድማ ነዚ ብቕልል ዝበለ ምንፅፁላይሲ ማዕኮራ ዘይከደነት መሬት ከደነት ከም ዝበሃል only characterize the regime's reckless ambition to secure a sovereign window to see an inspiration badly proclaimed and recent. እዚ ነቲ ኣብይ ኣሕመድ ዝገብሮ ዘሎን ዕንደራ ናቱ ካድሬታት ዝገብርዎ ዘለውን እዩ ዝገልፅ ዘሎ ዝያዳ ብና ብሚድያ ብቴሌቭዥን ገይሮም ዝገብርዎ ዘለው ሓደ ቅቡል ዝኾነ ሃገራዊ legitimate national aspiration ከም ዘሎ ኣብ ዝተፈላለዩ ዘረባታት ዝገብርዎ ዘለው by cloaking a falsehood in nationalist rhetoric the prosperity party seeks to normalize እንታይ ዝብል ዘሎ ከም ሃገራዊ ሕቶን ሃገራዊ ኣጀንዳን ጌርካ ንሓደ ሓደገኛ ዘረባ ቀፃሊ ኣብ ቴሌቭዥን ካልን ብምዝራብ ነቲ ኣብ ዞባ ዘሎ ወደ ዓለም ለኻዊ ሕጊ ነቲ ዞባ ኣብ ካልእ ዘይድሊ ኩናት ክትወስዶ ትኽእል ኢኻ እዚ ድማ ደይ መደይ ተባሂሉ ዝግበር ከም ዝኾነ ንውሕ ዝበለት ኣርቲክል እያ ኣብታ ቀንዲ ኣገዳሲት መልስናታ ኣብዚ ፅማቕ ገይረያ ነይረ ተመሳሳሊ ምስ ዝረኣና ኢና economic desperation drives Ethiopia's rhetoric as its landlocked status hampers ነቲ ንግደፎሞም ኣብዚኣ ሓንቲ ነጥብላ እታ ቀንዲ ተዛርብ ዘላ ናይ where is it ኣብታ ንመለስ ቀንዲ ኣብዚኣ ክርያ ደልየ ዘለኹ sometimes it's too much okay እዚኣ ናይ ኣቶ የማነ ገብረ መስቀል እሞ ክንርኢ ነታ ኮሜንት እትያ የማነ ገብረ መስቀል ይምልሰላ ኣሎ ስለዚ የማነ ገብረ መስቀል መሊስላ ማለት ናይ ኤርትራ ፎሬን ፖሊሲ is already because የማነ ገብረ መስቀል is ቀዳማይ ኣፍ ናይ ፎሬን ፖሊሲ ናይ ኤርትራ እዩ ሚድያ ናይ ዓለም ቀዳማይ ተወካል ናቱ እዩ ስለዚ እንታይ ዝብል ዘሎ already ታብልፅግና ትብል ገዲፎም ኣቶ የማነ ገብረ መስቀል ገዲፍዋ ይሳ ፖተምኪን ፓርቲ እዛ ናይ ክንደይ ግዜ ገሊፀልኩም ኣለኹ እታ ናይ ድራማ ዓዲ እናሰርሑ ዝኸዱ ነበሩ okay officials and minions also allude to even if half-heartedly the imperative to break encapsulation when arguing for sovereign access to the sea. Jizzy, this is banal as it is بحثر تبلنتاي زبل زلو تبلصقنا زختلو زلو منقدي ابي احمد دما ابزاناي مصحف ممراق زبلو اب حد ገዛት ዓፊና ክንነብራይ ንኽእልና ኢንካፕሱሌትድ ኮይና ክንነብራይ ንኽእልና ተኩስና ክንወፅእ ኣለና ካብቲ ዘለና ብላብላ ዝበሎ ማለት እዩ ሓቂ ንምዝራብ እንድሕር ኮይኑ ንኣቢ ወይ እውን ኢትዮጵያ መን ዓፊንዋ ኢሉ ኢትዮጵያ ክትዕፈን ትኽእል ሃገር ድያ እያ ዳላታ ስነ መግበት ስለዚ እንታይ ኢሎ ኣሎ ብዓይኒ ብግዳ ሓቂ ብናይ ኢንትሬድ ብናይ ቋንቋ ናይ ንግዲ ክንዛረብ ከለና ኢትዮጵያ ኢንጆይስ ባየርስ ማርኬት ኢትዮጵያ ባየርስ ማርኬት ማለት እንታይ ማለት እዩ እቲ ገዛኣይ ከም ድሌቱ ዘማርፀሉ ቦታ ማለት እዩ ልክዕ ከምዚ ቀውዒ ኮሚደረ እንታይ ይኸውን ወይ እውን ኣብ ግዜ ክረምቲ በለስ እንታይ ይኸውን ወይ እውን ሲዝናል ፕሮዳክት ሓደ ንብረት ኣብቲ ወቅቲ ናቱ መሬት ዝዘብጥ ምሻሎ መሬት ተዘቢጡ እንታይ ዝበሃል ባየርስ ማርኬት እቲ ገዛኣይ ከም ድሌት ኣማሪፁ ኣብ ዝደለዮ ዋጋ ክገዝእ ዝኽእል ማለት እዩ ሴለርስ ማርኬት ዝበሃል ድማ እንታይ እዩ ነዳዲ ክትብሎ ትኽእል ኢኻ ሓደ ግዜ እቲ ነዳዲ ኩሉ ሰብ ስለ ዝደልዮ ውሕቶ ኮይኑ እንታይ ትገብር ዋጋ ንኣብነት ኤኣይ ቺፕ ናይ ኤንቪዲያ ባየርስ ማርኬት እዩ ሞኖፖሊ ዘለዎ ማለት እዩ ንሶም ብዝበሉ ኸ ኢኻ ትገዝእ ናይ ዝበለፀ ቺፕስ ኤንቪዲያ ጥራይ ተፍርዮ ስለዚ ኤንቪዲያ ኩሉ ግዜ ክትወዳደሮ ኣለካ ቢትኮይን is a seller's market ቢትኮይን ሊሚትድ እዩ እቲ ዘሎ ኣብ ዓለም 21 ሚሊዮን ጥራይ ክህሉ ስለዚ ክንደምንታይ ገንዘብ ሒዝካ መፂኻ there is only limited thing ብግምቲ ኣሉ ክትሪኦ ከለኻ ኢትዮጵያ ኣማሪፃ ክትገዝእ ትኽእል ሃገር ኣማሪፃ ኣብቲ ገባሕር ክትጥቀም ትኽእል ነቶም ኣብቲ ገባሕር ኣለና ዝብሉ ብጨረታ ኣባሊዓ ዘዋፅኣ ክትወስድ ትኽእል ሃገር እያ ናይ ሰላም ሃገር እትኾይና እዮም ዝብልዋ ዘለዉ እዚኣ ድማ ያነ ኩሉ ግዜ ዝብለኩም ኤርትራ they have to hit them exactly where it hurts ኢትዮጵያ ኣብታ ናይ ሓሶት ድራማናቶም ቤላ ጌርካ ጭጭ ሚትካ ባጥራይ ክትሓርሞም ክትክእል ኣለካ ምክንያቱ ኢትዮጵያ ኤርትራ ክትነግድ ትኽእል እያ ብኤርትራ ክትወፅእ ትኽእል እያ ብጅቡቲ ክትወፅእ ትኽእል እያ
بسوماليا بحمشت كالي من قدك توصل تخليها سومالي لاند بلو بوساسو بلو مقادشو بلو جوبا لاند بلو يقولي بزدليت من قدي هتوريتك كينيا بزدليت من قدي لعلوتي السودان سلازي إثيوبيا أماريزا كي تخل هاجريا ناب حدا هاجر كتأثر كتعفن تخل هاجر يكونت سلازي ناراتيف تعفينا خن مود بلدلو حساو مخانو كم زي كي حتى قالت على ما يتفلت اندي اكتب لهم يوم قال لهم نو هو كيرز علم بحسوت يا تغي امين دونالد ترامب زغبرو زل حسوت ريو افري داي حسوتي سلازي نز حساوزي بحق غيركا لبو كتطفالك تكلالك and this is exactly كابير ترامب صبي زنبرنا بخمس ملك دحر قيدي دبلوماسي دما اتزبلت اسرح كسرح دغ next topic زيا ناي سيراكن ناي اتو يمانن ريالنا قتلنا امباسادور صوفيات سماريام كا نساون تقبيلا نتكونتات زي جنتاي زريكا ايرترا نزغونتاتي سيريس نتناتور يملو زغداي زي قليل كم زي كونه نغيرناكم ينا نجي غلغله سواتالو اتاي تغانن وندو غلغله دير داكا تقينو جست بوتا غدف تكونتات ديتكاتلون تلغا دن قليل مسلكا زغداي زين قليل ايكون ايرترا قد محجي بزغبرتون زي غبرتون طيب زغبرتون بزي وعلتون زي حسبتون كندي غدا وريد وايو سقم ببال عنا غدايناي وتهدروا حيلنا أثناء عين الردحان ولا سونكو أنا كقرب يبلندي حيل خمر أي ونصبغي مغنياتو هيا شكر بيت سلزلونا حيل زي بلاد مسلم على البقالو إيرترا ولا حنت زي بلاد مسلم سبعة اللغة فلت ولا قط معلش قبرتي فلتو تقينو حيل إيرترا زي تري حيل زي بالله حيل زي بالكانت تطيركا موس على يخا عشان دعرقين تايز قبر كواغا كايد فتل تبديوني تواجي كانت سعر كانت فايدة مسألكا معنا فايدة يمسألناني كم إيرترا وقعتينا هنسعر كنيك زينا هنسعر دا قبر لنا أنا كم إيرترا وقعتينا هنسعر ونا يدلنا وقعك مسألنا يا زيد اللي مصرط وقعد بحالك متي قبلنا بإيرترا we have to make sure توقع زبان لبانا دي تمتي إيرترا خسعرها we know this ولا أي مسألنا كما مسألنا يدلنا that's why دما إز ديبلوماسيا وسعر زقبر جلو خل ندحرقين كحجز صحاف شير قبر ني صوفيا امباسادر ابزا چانل زلهم ابيكس زلهم ني صوفيا ان امباسادر صوفيا تسمع اريام ديو ني اتو يمان غبر مسكال ديو فلو زيت غبروم تلهم مجمريا نو غبرو قدامي كتعغزو تدخلوا العن فلو غبرو شعورنا تنسم زغبرو زلو شير مغبار دما تلخو سراحي تدي صحافكا شير تغبر من البات مصحف هاي كال كونتيلكا نزا قداميتي باراغراف ناي صوفيا تسمع اريام كوبي تغبروا شير لكم كم كود غيركم عاده تصحف توثقكم كتصدقوا تقولوا كمي بقى you don't need to write هذا جزء نتتصحف زلو نيش كاب قديكا كم ناتكا كم تقص غير كابا توردا نتاناتهم دمشير تغبرا زون تاكتيك دحن مال سجي تتبدلا انا ون بزنا اثيوبيا كنتات تغريمه يزلو خط بلالا حقخي كل شيء تغريم له اذا انكابسوليت تبل نعيم كدهر موزل تريون عفينا تبدلا اي عفن كان الله frankly no one is encapsulating Ethiopia a country with a large population and six تغبرا لا سوفيات سماري مابزج وزير الصوفيات سماري نتي يمانا قبر مسكال عطي يمانا قبر مسكال كباب بيلو بكبتك على زقبره بغلل زبال غالات زرقحات زرزيرات تقبروا زل على عربية كومون لاي انت تقول لا Ethiopia a country with a large population and 6 neighbors Eritrea, Djibouti, Somalia, Kenya, South Sudan, Sudan cannot be boxed in unless it insists on drawing the box itself. لذي إثيوبيا كتعفن تدخل أبوكس كتدخل هجرة يكون أب بورصة كتدخل هجرة يكون أباكو كتدخل هجرة يكون بعلا بزي صرحته باكو أو تدعياتها شديش هجرة دوب زلوا حمش هجرة دما أفتق بحر زلوا عند حرقينه كتعفن هيتغنى بس ده اللي تكتوز تدخلها. لذي إزي تعفين نازل الحصة كاله أجندة ناي ورار كاله ناي زي مريت كان زي بحر خان كتسرق أجندة تدي بالكا كتعفن هيتغنيها. سبوز غنى سلزغنى expose مقبارم زي مكلعناتهم دماي نزيها أنا بعليهم شركة جبرية إكزيس لسام كلامبر. Let's be honest, calling Ethiopia encapsulated is like calling the elephant in the room, trapped by the furniture. Size is not the problem, and size does not entitle anyone to lean on their neighbors. Africa doesn't run on imperial nostalgia, it runs on cooperation, law, and respect. Exactly. زيتين الدليل لنا بحبوا أجندة تعفينه تنفاسينه قروروي تتحيزه تحانيق زبالة زلا حسوتيو زحنا قكالة أي تجبتك أي تتحسك نحاد حرماسي أب حدا جزاء تقايستهم نبرة بكبابية يزلوا عفينا من اللوك بلا يكلي ذا أكل بوتا من كساقس كل جزية له إثيوبيا ذا أكل من كساقسي موت متون له
ሽጣራ ግን ተዓፊነ ኢልካ ዘይ መሬትካ ዓለም ለኻዊ ሕጊ ጥሒስካ ክትወርር ስለ ደሊ ዘለኻ and we know this ስለዚ ነቲ ኣጀንዳ ገይሩ ሸፊኑ ኤርትራ ስለ ደይመለስሉ ጫቁጫቁታ ፈጢሩ ክዕወተሉ ዝደሊ ዘሎ ኤርትራ ፅቡቅ ጌራ ብሓቂ ጌራ ክስዕሮ ኣለካ ኩሉ እዚ ሶፊያ ትብሎ ዘላ ሲራክ ዝብሎ ዘሎ የማነ ዝብ ኩሉ ሓቂ ቅንጣብ ሓሶት የብሉ ኤግዛክት ሓቂ ጥራዮም ዛረብ ዘሎ because this is the truth ስለዚ ሓቂ ስለ ዘለና ብዙሕ ክንዛረብ ዘለና ንሕና ኢና ባህላ ያኔ glad to hear the prime minister's reassurance that war is not on the table the prime minister ፅቡቅ እዩ ብውግእ ኣይኮናን ደልዮ ዘለና ዝበለ ግን ፈሊጣት ኣላ ስለምንታይ ነቲ ዝበሎ ተቐቢላ ዕላማ ግን እንታይ that's a good news because ዞባና ኩናትን ዕግርግርን ኣይወሓዶን ዳርጋ ዞባ ሙሉእ ዝቃፀል ዘሎ ዞባና ዝደልዮ ስራሕ ዕድል ናይ ስራሕ ትምህርቲ ፅርግያታት ካልእ ይዘድልዮ not lectures about geography እዚ intelligent response እውን እዚ ዞባና ዘድልዮ ዘሎ ካልእ እዩ ኣብ ቴሌቭዥን መመፂኻ ተዓፊነ ዶ ጂኦግራፊ ዶ ገለ ዶ ናበልካ ፅንፅዋይ ደይኮነ ተግባራዊ ስራሕ ይዘሊ ዘሎ ዞባና good ቀፂላ እንታይ ኢላ also note the prime minister's dramatic warning that if there is any Ethiopian who believes that Ethiopia will forever remain a geographic prisoner, that person is a dead one. Such statements, while contrary, while certainly attention-grabbing and more suited to political theater than constructive regional dialogue, Abiy Ahmed بسلام መንገዲና እንደልዮ ግን እንተኾነ ግን ይዝብል ኩሉ ግዜ ታገን ደማንታ ኢትዮጵያ ዝኾነ ኢትዮጵያዊ ኣብዘይ ኣብ ደገ ባሕሪ ናይ ጂኦግራፍ እስርቲ ኮይና ክትነብር እያ ኣብ ማእሰርቲ ናይ ጂኦግራፍ ክትነብር እያ ኢሉ ዝኣምን ተሎ ዝሞተ እዩ ዝበሎ እዚ ዘረባ እዚ ፖለቲካዊ ቃል ኣይኮነን ኦፍኮርስ ኣቴንሽን ናይ ሰባት ንምስሓብ ንክምረፅ ኣብ ፖለቲካ ኣጀንዳ ንክህልዎ ሰባት ንክዛረብሉ ክኸውን ይኽእል እዩ ንፅቡቅ ንርግኣትን ንቅዱስ ዝምድናን ዲያሎግን ኣገዳሲ ቃል ከም ዘይኮነ ግን ኩልና ንሰማም ዓሊና for neighboring states they raise eyebrows and question is this a metaphor meant to signal ambition assert dominance exactly እዚ ዝብሎ ዘሎ ንምንታይ ዓላማ ይኮም ዝብል ዘሎ እንታይ ስለ ዝደለየ እዩ ስለዚ ጎረባብቲ ካብቲ ዘረቡ እንታይ ሓሲቡ ኾን ኢልና ንግምትን ኢና መራሒ ናይ ሃገርቲ ኮይኑ ብቃላቱ ኢና ንፈርቶ ውግእ ክጅምር እየ እንድሕሪ ኢሉ ይፃወት ኣሎ ክትብላ ይትኽእል ኢኻ he's a leader ናይ ሃገር መራሒ እዩ ቆልዓ በሻሻ ዶ ወላ ጅን ዕፍሪት ዶ I don't care እዚ መራሒ ናይ ሃገር እዩ ውግእ ጀምሩ እንድሕሪ ኢሉ ኣዚዙ ውግእ ክጅመር እዩ ስለዚ ኣብሶሉት ፓወር እዩ ድማ ዘለዎ ንሱ ዝበሎ ጥራይ ከተግብሩ ዝኽእሉ ሓለፍቲ እዮም ትሕቲ ዘሎ ስለዚ ዝብሎ ዘሎ ከምኡ ማለቱ ይኮነን ወይ ንኻሉ ዝበሃል ነገር የለን እዚ ዝዛረበ ዘሎ ብሓይሊ ዓቕሚ ክጥቀም ሓይሊ ክገብር ገለ ክገብር ከም ዝደልን ኢንቴንሽን ከም ዘለዎን እዩ ዝገልፅ ዘሎ ዘይምግባሩ ድማ ኢለ ናተይ መርገፂ ንፁር እዩ ኣብይ ኣሕመድ ዘይምግባሩ ኩናት ስለ ዝፀለየ ኣይኮነን ዓቕሚ ስለ ዝሓፀሩ ጥራይ ስለዚ እዛ መልሲ ናይ ሶፊያ ተስፋማርያም ሓደ ምስቲ ዲፕሎማስያውን ዝምልከቶም ጉዳይ ከምዚ ኢላ ትፅሕፍተላ ከምኡ ኢላ ትዛረብ ከም ዘላ ወይ እውን ትሕብሮም ከም ዘላ ፅቡቅ እዩ ሶፊያ ተስፋማርያም ፅቡቅ ዝኾነ ዝምድና ምስ ጀነራል ሰክረታሪ ናይ ዩኤን አንቶኒዮ ጉተረስ ከም ዘለዋ እውን ርየ ኣለኹ ይመላለሱ እዮም ኣብቲ ዲፕሎማት ፅቡቅ ዝኾነ ኮኔክሽንስ ከም ዘለዋ ይርየ ስለዚ እዚ ነገራት እዚ ኣብ ዝሓለፈ ድማ ቅድሚ ሒደት መዓልትታት ምስቲ ስፔሻል ኤንቮይ ፍሉይ ልኡኽ ናቶም ፍሉይ ልኡኽ ናይ ዩኤን ምሳ ተራኺቡ ቀፂሉን ኢትዮጵያ ኣትሎ ምስ ኣምባሳደር ቢንያም በርሄ እውን ተራኺቡ ኣሎ ስለዚ እቲ ጉዳይ ኣብ ሚድያ ይዝረብ ኣሎ ኣብቲ ዲፕሎማቲክ ሰርክልስ እውን ይሕበር ከም ዘሎ ግምት ኣለኒ ሚእቲ ካብ ሚእቲ ኮይኑ ክነግር ኣይክእልን ስለዚ ኤርትራ ነቲ ጉዳይ ብዝግብኦ መንገዲ ፅቡቅ ጌራ ሃንድል ትገብሮ ከም ዘላ ንርኢ ኣለና which is very very interesting and very important ሓንቲ ብዚኣ ዝሰማዕ እኳ ድሕሪኡ ኣብቲ ናይ ዓለም ክንሰግር ኢና እዚኣ እስከ ስምዑለይ Geopolitics. Some moves are subtle, but others, like the UAE's return to Eritrea's port of Assab, redraw the map of influence. This is no minor deal. It's a bold maneuver for control over one of the world's most vital maritime arteries. The Red Sea, a critical trade channel, is now a theater of tension, with Houthi attacks exposing vulnerabilities and forcing nations to rethink security. For the UAE, securing these sea lanes is existential. Assab's reactivation is a clear statement that Abu Dhabi won't let its lifelines be threatened. But this is about more than security. It's about influence. እንታይ ዝበሃል ቴዎሪታት ይወፅእ ካብ ኣዝዩ ክሬዲብል ቦታታት ኣይኮነን ግን ሓደ ኢማራት ዝበሃል ኣብቲ ቀይ ባሕሪ ዘለዎ ሕልሚ ገጅፍ ከም ዝኾነን ፈፂምካ ካብኡ ንድሕሪት ክምለስ ዝኽእል ከም ዘይኮነ ሓደ ኣብ የመን መመሊሱ የስፋሕፍሕ ከም ዘሎ እቲ ኢማራት ዝበሃል ሃገር የመን
we know زي بابل مندب كبابي زلو كنتات نريو لنا ات دبوباوي كفالنا يمن بدبوب مالتيو ابتي انديان اوشن مالتي بو بزح بيز حيزالا امارات ابتي كويناتنا يمن بزح تعاويتا حوت زبال نتنا بانا زطمت وغنا يمن تراي حيز زلو امبر بدبوب وغن زي امارات زبال بوتا حيز زلو سلازي ابتي بوتاتاتتي يسفعفع كم زلو نابنت ابعال زغار ايلاند زبال located in the Red Sea about 75 km from الحديدية سلازي الحديدية زبال حدا كابت اقداس ودب ناي يمن زنبري كابو 75 كيلومتر located the Red Sea about 75 km سلازي نابتك اي بحر قصب نات قراربو نامصو يخدو خمزلوين ان رزلنا زي دما لعلت انك غزل اليوم قانون ويون دبلوماسيا مكساز اليوم the move sparks concerns if it signals the next major threat to the security and stability of the Red Sea, and how are Saudi Arabia and other Red Sea littoral states view this emerging power projection over the Red Sea. سلازي كم نريد زلنا إمارات على مبدرا مخلا سرحات سرح كم زلان نتك أي بحر نمكوس صار بكل من قدي تمسك كم زلان أبزياد ما أولي هيك زارباز دلاني إسرائيل نحوت تهرملا تدقاقامي نفس وقت إسرائيل تهرمز لنا حوتي إمارات تحتي مسفع فحنا طاب تبوتاتي تسفع كم زلا مجنزابي يدلي رديهم لهم سو نتبوتاتي فيتنا جبتي بوك تملت دليا خم زلا إمارات نعود ما كل زكال تسعر كم زلا بفتسو زتراتر قداي كونن سلازي شي إمارات is coming closer and closer نابتك أي بحر قزح نابت بابي المندب نابت محنوق وقزح ناقربت تملت كم زلا and it's about time يمن ممليسة ترمن تقدن تشرشفن سلازلا نتزلو كنتات نتبكو تتقيمهم ممليسة بناقربو نتناتهم سلوا كعزوزيهم أبغوني إسرائيل دما أبغوني إمارات دما إسرائيل سلازلو this strategy ناتهم they are pushing for it سلازي بقمت قالو ناب إيرترا قز كاز قبر زلو ناب حسب زقبر زلو exactly الخبز بقاسيو غيب حرب بخلتي من قد تمنسي خاطر هاتو قاصورة كابز بلي سلازي اتي مس إيرترا زفتن زلو ويون زخيات زنبرة بحسب كونو خلو بحسب كوينن بنيو دما حزب نتك بحري completely dominate كقبرو نابزي بابي المندب يتعلمهم نيرو مسلا سلازي عبي ينبر حجون انتو خوني حلمناتهم كابو زفلا كم زي كوني زنقر زلو إيرترا دما بزحات كيلاتات كم زبلو إمارات استراتيجيك العما زلو ذي كوني تاكتيكالي نجزيو بزواز ومن قد زغيديو من إيرترا قبل إمارات زخدو زلو بزي حجي بريزنت سياسة بزغربات تزاربو حماق اللي خمس زلو من هارينا زلنا جد قد نهجي أتفل عليك زي من قدتات الرياميم سلازي قلق يبلو there might be possibility مونغو مون زخونك في الترزغ أنا أنت قاتي مو أيقرمني because السعودية انتي قبرالو practical زر أبزع نقرات يلي بدحر مقارجة زرب كله خل خون قال له خون قن اتي إمارات قن actively تسرع زلو actively إمارات زبال every day دنك سازل بوساسو أبي ناي air defense system كبر ما ناي بزح وتهدروا عقم power project نخجبر زح جزء نجر بوساسو مالتها بونتلاند مالتها يقولنا هنداوك يعني زتمت ورباو كتماي أبو بيز غيرهم كم زلون كابو يتي لوجيستيك ناتهم من السودان ونز خيزة ليد بعد عندنا مني خاطب له زناي سومالي لاند بربرا دما بيز سريعهم ككاري ويد اللي لوي بحاله سلازي إمارات is moving يعني إمارات تيوري كونه they are working نتسلوا نتب حيلنا من صبراق زتقام زدلي وزلو تكبار يوم زخد وزلو نخلو أبياتهم زلا أبكي بحري بوجني إيرتران بوجني إثيوبيا نيرترا بحيل فتينهم كون لهم كم زي كلي ريلو نابي أحمد ما يبحث عدل هبا مخلو خليهم قمنا ناتي if it doesn't work maybe نيرترا كنا من قال خن قبرك بلوخ فتنيو ناتي قمقامي نيرترا كله منوخ فتنيو for whatever بأمريكا غير كاديو بقلا غير كا قالوا قبرك فتنيو of course سعودية أنتي قبرال تلك I don't know سعودية أنتي قبرال we don't know and إيرترا ده معنا كم إيرتراوي تكتز أوتو مالو كبال علوم زلا على ربحات فترة لا ما نغير ما هنا يأتي إمارات بحيلهم فتينوس اللي سلطة مثلا لازم كنترول ناقبركا مساخة صرح زغل تغينو سبيت ربحكم ميو واقع طبعا قد ما تملك واحد صار it's always like that لازم سعر كايو متي مساخة صرح دلينا كا conditions أمالي زغي بس غينا بتي التيوري التي possibility يلن يلنا كان عاص وين خلينا جن بتغينا بتي too early to speculate بوا نزلي تي إمارات جن كساع كندي أمنا يمسفح مدرخ كم زلو تراكن جنزاب ندلي إذا خمسين لنا هلو خلو
مستنى على مكايدا دما كانت تحزين هج Horses and gold carriages and soldiers dressed as if it's the 1890s, pomp and circumstance. But tonight, I want to look below the surface of President Trump's state visit and ask, what is really going on here? Isn't this a takeover of British democracy? This week's tributes from a vassal state. It's not just an unusually assertive US president who uses tariffs to interfere deeply in other countries' politics. It's also that American technology itself is reshaping Britain in ways we do not control. The real giants of the modern world are the big tech bros. Elon Musk called for the overthrow of the government last weekend. Peter Thiel's Palantir data company is deep into the NHS. انتايم زبل زلو ميديا نا يوكيو حجدي ترديوم ابيهم نيروم ابيهم حقيوم ابيهم كريموم I don't know عدنا تورسالا امريكا نا امريكا مغابريات رايدي كوناسي امريكا نكتقو حصرنا مصيا كم زلا يم زبل زلو دونالد ترامب نابت حغرتي ناي ستيت فيزيت تباهيلو تعديمو كيدلو مسو دما كلتي عبي انفسترز بحال بليونير كلاس مسو مصيلو كوم يلن فلو عينه تقبابلا بتي رويال فاميلي غيرلو بدحر مغارجا ግን እቶም ቴክ ብሮስ በሃሉ ናይ ቴክኖሎጂ ካምፓኒታት ምስ ዶናልድ ትራምፕ መፅኦም ጎኑ ኩልቲ ስራሓት ናይቲ ሃገር ዳርጋ በብዙሕ ሚድያ ዝዝረብ ዘሎ እዩ መግዛእቲ ዲ ድምለስ ዘሎ እቲ ሃገር ዲያ ትሽየጥ ዘላ ናበይ ገፅና ኢና ንኸይድ ዘለና ክብሉ ዩኬይ ብወግዒ ይስምዑ ኣለዉ እቲ ሕቶ እቲ ምስ ዶናልድ ትራምፕ ዲል ክትገብር እንድሕር ኮንካ ኣማራፂ የብልካ ዶናልድ ትራምፕ ንብሙሎም ነዞም መጋበርያ ናቱ ዝነበሩ ወይ እውን ኣባላ መሻርክቲ ናይ ኣሜሪካ ዝነበሩ ብዋጋ ናቶም እዩ ሜክ ኣሜሪካ ግሬት ኣጌን ማጋ ዝብል ዘሎ ካብ ቻይና ወይ ካብ ራሽያ መንዚዑ ይኮነን ከብትም ዝደሊ ዘሎ እንታይዳ ካብ ኤሮፓ ሕብረት ኤሮፓ 20% ዲ ወላ 15% ታሪፍ ንሳቶም ዜሮ ታሪፍ ክገብሩ ኣብ ልዕሊ ድማ ልዕሊ ትሪልዮን ገንዘብ ኢንቨስት ክገብሩ ገዲድዎም ነዳዲ ናቱ ክገዙ ጋዝ ናቱ ክገዙ ገዲድዎም ni UK ድማ 10% ታሪፍ ኣብ ልዕሊ ድማ ኣብ ኣሉሚኒየምን ስቲልን ዝበሃሉ ድማ 15% ዲገለ ክገብሩ ሕጂ ድማ ኢንቨስትመንት ተባሂሉ ብዘይ ዝኾነ ይኹን ቁፅፅር ተም ናይ ቴክኖሎጂ ካምፓኒታት ናይ ኣሜሪካ ኦራክል በሎም ፕላንቲር ዝበሃል ናይ ፒተር ቲል ኣዕርኽቱ ዶናልድ ትራምፕ ባዕሎም ናብ ስልጣን ዘምፅዎ ኩላቶም ነቲ መንግስቲ ናይ ዓዲ እንግሊዝ ነቲ ቴክኖሎጂ ሴክተር ናቱ ብሒቶም ክሕዝዎ መንግስቲ ናይቲ ሃገር ድማ ዝኾነ ይኹን ቁፅፅር ከም ዘይብሉ ክገብርዎ ስለዚ ብኻልእ ዘራርባ ዓበይቲ ካምፓኒታት ናይ ኣሜሪካ እንድሕር ኣትየን ነቲ ቁጠባ ዝሕዝኦ ኣለዋ ንኣሽቱ ካምፓኒታት ናይ ዩኬ ክምዕብላ ኣይኮነን እዚ ኻ እንታይ እዩ ካብቲ ዘለዎ መሊሶም እናገደዱ እዮም ክኸዱ ምክንያቱ ቴክኖሎጂ ካብ ውድድር ተዘይብልካ ኣብዚ ዝመፁ ዘሎ ዘበን ሓደሽቲ ካምፓኒታት ነዚ ሕጂ ዘሎ ክብድሃ ዝኽእላ ዘይተፍሪ ተኮይንካ then you have no chance ስለዚ እንታይ እዮም ዝብሉ ዘለዉ እንግሊዛውያን ቀስ እናበልና ነቲ ኩንነት ክንቅበሎ ክንጅምር ኣለና ከይድና ኢና ንሕና እዮም ዝብሉ ዘለዉ እቲ ዘረባ ቁርብ ምርር ዝበለ እዩ but I think it is the reality. Last weekend, Peter Thiel's Palantir data company is deep into the NHS. He used to work closely with Peter Mandelson. Anduril, which Thiel co-founded, is deep into the British military establishment. Larry Ellison's Oracle is now underpinning how 4 major British government departments work. And so it goes on and on. I haven't even mentioned the private equity and the multinationals now. You might reply that from defense to data centers, from AI to social media, we need American help. But is the price fair if it includes getting rid of the digital services tax, allowing free access to our data and regulating much less? What about all of those British tech companies started here? Anyway, it is the game. قدم حجي اني عمايت عمتات مزميسكم يخم نمزمازي زمزمزو كركب كله نسمعو زلنا ቋንቋዩ get used to it رايحه تبلم نزيم قدم حجي زغبركم مايو ايت شناحيت كيدا نباهم تمليساله تايدكم يا تقدم تقبروا زنبركم ስለዝኾነት ተቀበልዋ ግን እዚያ ስምعوا እተመረረ ናበይ ገጾም ንኣሜሪካ ይኮኑ ዘማርሩ ዘሎ ኮርፖሬሽንስ ናይ ኣሜሪካ ይምሰርቆም ዘሎ ንመንግን ኸስለው ስምዑ እዚ British public are fed up. We're fed up with the erosion of our culture, the attack on identity, and open border mass Islamic immigration. Islam is destroying Great Britain, and the people on Saturday gave their voice to the world to say enough is enough. We will remain silent no longer. You refer to your Unite the Kingdom rally as a show of patriotic unity, something like nothing seen before, and a cultural revolution. Going by the numbers, is this the beginning? سنتاي زبل زلوزي توني روبنسون يزبال حدا كابتي يماناي كنفي بوليتيكانيا فار رايت بوليتيكانيا يو إيلون ماسك زتاك على زلون كحجزو مخانون
ኣብቲ ዝገብሮ ዘሎ ቀጻል ኣብ ኤክስ ናቱ ሼር እናገበረ ፈይም ናቱ ንላዕሊ ከም ዝኸይድ ዝገብሮ ዘሎ እዩ ስለዚ ኢሎን ማስክ እንታይ ዓይነት መርገፅ ኣብ ፖለቲካ ከም ዘሎ ርዱ እዩ ኣብዚ እዋን እዚ ነቶም ፃዓዱ ዝበሃሉ ኦሪጂናልስ ንሳቶም ዶሚኔት ክገብርዎሎም ፖለቲካ ንኩሉ ዝብል እምነት እዩ ዘለዎ he is the richest man ዝሃብተመ ሰብ እዩ ዝለዓለ ፅልዋ ዘለዎ እዩ ቴክኖሎጂ ዝመርሕ ዘሎ ሰብ እዩ ስለዚ I don't know ማለት ኢሎን ማስክ ናቱ ቀልዒ ዘሎ ስለዚ እዚ ንሪኦ ዘለና ነዚ ካምፔን እንታይ ኢልዎም ነዚኦም ከምዚ ኣማይት ኣሽሓት ዝኾኑ ሰላማዊ ሰልፊ እስላሚ ነዚ ዓድና ዘበላሽዎ ዘሎ ዓረ እስላማዊ ካልቸር ናብዚ ዓዲ እንግሊዝ ቦታ ክህልዎ ይግባእ ንዝብሉ ንህላወይኹም ክሳብ ትሞቱ ተቃለሱ ወይ ክትቀተሉ ኢኹም ኢልዎ ስለዚ ሓደ ዓብይ ኣግሬሲቭ ዝኾነ ምንቅስቃስ ንክገብሩ ኣብ ጀርመን ኣብ ዝሓለፈ ነቶም ፋራይ ዝበሃሉ ከማ ገይሩ ኣጠባቢዕዎም ኣብ ብዙሕ ግዜ ካቨር ገይረ ሕጂ ድማ ኣብ ዓዲ እንግሊዝ ተመሳሳሊ ስለዚ ልክዕ ከም ናይ ዶናልድ ትራምፕ ዌቭ ማጋ ዝብል ኣብ ዓዲ እንግሊዝ ንክመፅእ ኣብ ጀርመን ንክመፅእ ኣብ ካልእ ኤውሮጳ ድማ ንክመፅእ ኢሎን ማስክ በቲ ዝዓበየ ቻነል ናቱ ናይ ኤክስ ገይሩ ይዋዕዋዓሎም ኣሎ እቲ ኩነታት ድማ ቆጠባ ናይቲ ሃገር ሕማቅ እናኸደ ክኸይድ ከሎ ውፅኢት ናቱ እዚ ፋር ራይት ዝበሃል ዘሎ ወይ እውን ኣኽራርነት ኣብ ፈረንሳ ተመሳሳሊ ለፔን ትመርሖ ዘላ እቲ ጆርዳን ባርዴላ ዝበሃል ዝምርሕዎ ዘሎ መመሊሱና ሓይለ ዝመፅእ ዘሎ ፈረንሳ ጀርመን ዩኬ ኣብ ጣልያን መን ኣሎ ጆርጅያ ሜሎኒ ኦልሬዲ ኣብ ጣልያን ተዓዊቶም እዮም ዘሎ ስለዚ ብሙሉእ ኤውሮጳ የማናይ ክንፊ ተራ የማናይ ክንፊ ዘይኮነካ ፋር ራይት ኣብ ጀርመን ኣብነት ሕጂ መፅኡ ዘሎ የማናይ ዝበሃል ግን ፋር ራይት ኣይኮነን እቲ ሴደዩ ዝበሃል እዚ ናይ ሜርስ ማለት እዩ ፍሬድሪክ ሜርስ እቲ ቀንዲ ክመፅእ ዘልይዎ ዘለዎ ግን እቲ ፋር ራይት ዝበሃል እቲ እንታይ ዝበሃል ኣይደኖ ንሳቶም ኣሊስ ቫይደል ትመርሖ ንሱ ክመፅእ ዘልዩ ዘሎ ስለዚ እቲ ፖለቲካ ኣግሬሲቭሊ ናብ የማን ገፁ ይኸይድ ከም ዘሎ ስደተኛ እንድሕር ኮንካ ዋላ ዜግነት ይሃለካ you will have a trouble ከቢድ ነገር ኣብ ቅድሚኻ ይፅበየካ ኣሎ ስለዚ ብሃገርና ክንግደስ ብሕብረተሰብና ክንግደስ ሃገርና ፅቡቅ ክትኮነላ ክትምዕብለላ ክንብል ከለና ፐርሰናል ናትና ኢንተረስት እውን እዩ ንህዝብና ብዓድና ዘሎ ጥራይ ዘይኮነስ ንዓኻ ወይ ንዓኹ እውን ዓድኻ ስለ ዝኾነት ዓድኻ ክትኮነካ ትኽእል ምክንያቱ ዓድኻ ይኮነትን ዝብሉካ እዮም ዝመፅእ ዘለዉ ኣብ ዩኬይ ዜግነት ስለ ዘለካ ኤርትራ በዓል ትብል ኣለኻ ሓደ መዓልቲ ግን ኪድ ንዓድኻ ተበንቆር ክብልካ ከም ዝኽእሉ ትፈልጥ ኣለካ ስለዚ ንዓድኻ ክሰርሕ ክትክእል ኣለካ ንዓድኻ ተገዳስነት ክትገብር ኣለካ ኦኬ ናብ ፈረንሳ ንዝገር ከነተሓዞ ምንታይ People have turned against their own president, Emmanuel Macron. There was a huge protest held in France, and the people have made it very clear that they do not support Emmanuel Macron. Watch the protest, we'll come back and discuss. እዚ ድማ ፈረንሳ እዩ ፈረንሳ ድማ ኩነታት ቁጠባ ናይቲ ሃገር ካብ ሕማቅ ናብ ዝገደደ ይኸይድ ስለ ዘሎ ንሓትሕዶም ክባልዑ እዮም ዝውዕሉ ዘለዉ ኣግሬሲቭ ዝኾነ ምንቅስቃስ ምናልባት ሚድያ ይረአየኩም ዘሎ ምክንያቱ ኣብ ኩሉ ኤውሮጳ ከምኡ ክኸውን ስለ ዝኽእል ስለዚ ከተባብዕዎም ኣይደልዩን እዮም ካልኦት ሃገራት ንኸይሰምዑ ስለዚ ኣብ መንጎቶም ዘይብሎም ታሕትሑ ደረጃ እናብሮ ዘለዎምን ሃብታማትን ዝፍጠር ዘሎ ውግእ እዚ እቲ መንግስቲ ነቶም ሃብታማት ታክስ ክገብር ኣይደልን እዩ ምክንያቱ ኢንቨስተርስ ክመፅዎ ስለ ዘይክእሉ እቶም ታሕቲ ዘለዎ ድማ ግድን ንሕና ዝለመድናዮ ላይፍ ስታይል ናይ ጥሮታና ይኹን ናይ ኢንሹራንስና ክጎድል የብሉን ይብሎ መንግስቲ ድማ ገንዘብ የብሉን ስለዚ ዲሌማ ድማ ተፈጢሩሎም ኣሎ እዚ ከዓ ነፍሱ ዝኻለ ሬቮሉሽን ክፈጥር ዝኽእል እዩ ኣብ ካልእ ኤውሮጳ ድማ ቀስ ብቀስ ናበይ ይኸይድ ኣሎ እቲ ኤውሮጳ ማለት ሕማቅ ክንነግረኩም ኢልና ዘለና ግን እቲ ኩነታት እዚ ይመስል ካብ ሕጂ ኣብ ኤውሮጳ ዘለካ ፕላን ቢ ናትካ ኣዳሉ ፕላን ሲ እውን ክህሉ ክኽእል ኣሎ ይነፍር ነው እዚ ናይ በዓል ዩክሬንን ናይ በዓል ራሽያን ዘሎ ኩናት ኣብ ግምት ከእተና ንሪኦ ዘለና እዩ ስለዚ ኢትስ ጀስት ክሬዚ ኣብ ዩኬይ ተመሳሳሊ ከምዚ ዓይነት ኣግሬሲቭ ተዘይበልናዮ ይካየድ ኣሎ ንብል ኣለና ስለዚ ቢ ኬርፉል ኣበይ ኣለካ ብዘየገድስ ነገራት ይቀያየሩ ኣለዉ እዚ ከምዚ ኢሉ እናሃለዎ ከሎ እቲ ኤውሮጳ ካልእ ኣማራፂ ከይደሊ ወይ እውን ፅቡቅ ነገር ክገብር እቶም መራሕቲ ናቱ እንታይ ይገብሩ ኣለዎ ስምዑ ብዚ The European Union doesn't know about history. Yes, guys, the EU just had diplomatic tensions with China for the following comments of its High Representative for Foreign Affairs and Security Policy, Mrs. Kaja Kallas. Russia was addressing China like, we fought the Second World War, we won the Second World War, we won the Nazism. And I was like, okay, that is something new. Well, my friend Kaja Kallas, this might be new only for you. On one side, Russia was እዚኣ ትሪእዋ ዘለኹም ሚኒስትሪ ጉዳያት ወፃኢ ናይ ኤውሮጳ ሕብረት እያ ታሪክ ከም ዘይተማሃረት ናይ ታሪክ ክላስ ሰሊላ ከም ዝሓለፈቶ እዩ ዝንገር ዘሎ እታ ዝለዓለት ናይ ፎሬን ናይ ወፃኢ ጉዳያት ፖሊሲ ሓላፊት ናይ ኤውሮጳ ሕብረት ካልኣይ ኩናት ዓለም ኣብ መንጎ መን ከም ዝነበረት ኩናት ኣይትፈልጥን እያ ነይራ
ንሳ ናይ ራሻ ፀሎ ጥራይ ስለ ዘለዋ ራሻ ጥራይ ክትብል ትብል ፑቲን ራሻ ካልኣይ ኩናት ዓለም ግን ጀርመን ጥራይ ኮነንት ዋጋ ነይራ ብኒዮ ፋሺስት ጃፓን ዝበሃል ነይሩ ጃፓን ምስ መን ዋጋ ነይሩ ኣብቲ ናታ ዲክሽነሪ ፀንሐን ብሰንኪ ዝቃላ እዚ ድማ ምስ ቻይና ዲፕሎማስያዊ ምሰሓብ ተፈጢሩ ስለዚ again እዞም ሰባት እዚኣቶም highly incompetent እዮም ዝብሎም ዘሎ ብቅዓት ዘይብሎም ሰበይ ሰብካ መፅኦም ዘሎ ወይ እውን ነታ ኣጀንዳ ከገልግሉ ስለ ዝኽእሉ ዝመፁ ዘሎ እምበር ኤሮጳ ምሉ ካብዚያ ዝበልፅ ዲፕሎማሲ ስለ ዘይብሎም ኣይኮኑን ገይሮማ ዘለዉ ኣይ ቤት ካብዚኣ ኣፀቢቖም ዝበልፁ ሰባት ከም ዘለዉ ግን ደምፅዋ ምክንያት ነቲ ኩናት ንክቅፅል ኣጀንዳ ክትሰርሕ ትኽእል ሰብ እያ ናይ ኢስቶንያ ዝበሃል መራሒት ከላ በቃ ኩናት ጥራይ ትእውጅ ነይራ ሕጂ ድማ ካብቲ ኩናት ዝረብሑ ዘለዉ እዚኣ ቅድሚት ተመፅያ ሰላም ክመፅእ ኣይክእልኒ እዩ ብኩናት ድማ ክንረብሕ ንኽእል ኢና ኢሎም ይብሉ ኣለዉ እቲ ዝኸሳ ዘሎ ከማን ኣባል ናይ ፓርላማ ናይ ኤሮጳዊ ሕብረት እዩ ቲክቶከር ከሎ ኣብ ቲክቶከር ኮይኑ ብሚድያ መፅዩ ኣብቲ ፓርላማ ዝኣተወ እዩ ሕጂ ድማ ነቲ ሚድያ ፕላትፎርም ናቱ ተጠቂሙ ነቶም መራሕቲ ናይ ኤሮጳ ድኽመታት ናቶም ንህዝቢ ዘጋልፅ ዘሎ እዩ ብዙሕ ግዜ ክቋፀርዎ እዮም ዝፍትኑ ግን ፎር ዋቴቨር ሪዝን ኣይሰለጦምን ኣሎ ብሓፈሻ ኤሮጳ ኣብ ከመይ ደረጃ ወዲቓ ከም ዘላ ዘርኢ ኩነታት እዩ ሓደ በሉ ቅድሚ ናብቲ ወዲና ምኻድና ናይ ወትሩ ታርጌት ናትና ቁፅሪ ሓደ ታርጌት ናትና እስራኤል ዝበሃል እዩ ቢካዝ ዳት ኔሽን ኣባና ኢንዳይሬክት ኢድ ዘለዎ ንቐፅል ኣብዚ 3.8 billion that we provide Israel every single year is part of legislation that passed under the Obama administration, a 10-year program which is set to expire in 2026. So that fight is coming up because I'm sure Israel is going to expect our Congress to re-up and potentially increase the amount of money they can expect from American taxpayers on a yearly basis. In the case of Israel, though, what's really interesting is on top of that 3.8 billion that they receive every single year, you have presidents, and Biden certainly. እንታይ እዮም ዝብሉ ዘለዉ እዚኦም መንእሰያት ንሪኦም ዘለና እስራኤል ዓብዪ ፀገም ያጋጢምዋ ዘሎ እንታይ እዮም ዝብሉ ዘለዉ እስራኤል ካብ ኣሜሪካ 3.8 ቢልዮን ዓመታዊ ገንዘብ ዋህባ ድጎማ ማለት እዩ 3.8 ቢልዮን እዚ ግን ጥረ ገንዘብ ጥራይ ነቲ ቁጠባ ናታ ንገለ ኩሉ እቲ ኣፅዋራት ተተኳሲ ገለ ትቦ ከም ህያብ እዩ ዝዋሃብ እዚ ድማ ብቢልዮን ዝትመን ገንዘብ ማለት እዩ እዚ ከዓ ፖለቲካ ናይ ኣሜሪካ ባይቶ ናይ ኣሜሪካ ስለተቆፃፀርዎ ቅድሚ 10 ዓመት ኣቢሎም ሓድሽ ንጥፊ ኣመሓላሊፎም ከምዚ ዓይነት ህያብ ንእስራኤል ክወሃብ ከም ዘለዎ ሕጂ ድማ ኣብ 2026 ከም ብሓድሽ ሪኒውድ ክኸውን እዩ ክውስቕ እዩ ባጀት ድማ እዚ ከምዚ ኢሉ ከሎ ንኸይናዋሕ ክንዋጋእ ኣለና ክንቃለስ ኣለና ናይ እስራኤል ሓይሊ እዚ ካባና ትረኽቦ ዘላ በዓል እዚያ ትሪእዋ ዘለኹም እታ ብፀጋም ዘላ ድማ ሓንቲ ዓባይ ፖለቲከኛ ናይ ኣሜሪካ ኣባል ናይቲ ኮንግረስ እያ ገለ ካብቶም ውሑዳት ካብ እስራኤል ዘይድገፉ ብእስራኤል ዘይተገዙ እያ ስለዚ ነዚ ጉዳይ እዚ ዝያዳ ክንደፍኣሉ ኣለና እናበሉ እዮም ካምፔን ዝገብሩ ዘለዉ ናይ እስራኤል ዕጫ ግን ኣብ ኣሜሪካ ቀሊል ክኸውን ከም ዘይኮነ ኣብዚ ስምዑ Israel. Everybody, they no longer support Israel. Everybody under 30 is against Israel. Charlie was 31. እዚያ ሜገን ኬሊ እያ ትበሃል ሓደ ካብቶም ኣብቲ ናይ ሪፐብሊካን ሚድያ ዓባይ ኢንፍሉወንሰር እያ ትሕቲ 30 ዓመት ዘሎ መንእሰይ ትሕቲ 30 ዓመት ዘሎ ኣብ ኣሜሪካ ንእስራኤል ኣይድግፍኒ ኢሎም ዓበይቲ እቶም ኣረግቶት ገሊኦም ዝድግፍዎ ዘሎ እምበር ትሕቲ 30 ዘሎ ብቲክቶክን ብገለ ነቲ ኩነታት ኩሉ ፈሊጥዎ እዩ እስራኤል ዝበሃል ናይ ብሓቂ ግፍዒ ዝፍፅም ዘሎ ሃገር ምዃኑ ነተንያሁ ድማ ብፍፁም ኤክስኪዝ ከም ዘይብሉ ፖለቲከኛታት ናቶም ድማ ንዖም ዝውክሉ ከም ዘይኮኑ ስለዚ ትሕቲ 30 ዓመት ዘሎ ዋላ እቲ ቻርሊ ከርክ ዝበሃል ተቐቲሉ ዘሎ ወዲ 31 ዓመት እዩ ንሱ እውን ናብ ኣንጻር እስራኤል ገፁ ክሰግር ቀሪቡ ከሎ እዩ እቲ ሞት ኣጋጢሙ ዘሎ ይብሎ ንቐፅል ሓደ ሰብ እዚኣ ጥራይ ኮን ትቃወም ዘላ ተስፋ ናይ እስራኤል ሓደጋ ክወጥቃ ዝኽእል ካብ ውሽጢ ኣሜሪካ እዩ ዝበሃል እዚ እዩ እሱ ድማ እናቐረበ ከይዳ And so as a friend, he's saying to them, and same way I, as a friend, am saying, I am telling you, you've lost Dems independence and you're starting to lose Republicans. I was shocked and sickened by the reaction of the ghoulish and really repulsive reaction of the Prime Minister of Israel, Benjamin Netanyahu, to Charlie's death. Basically made it all about him and all about his country. Immediately trying to take the energy, the sadness, the grief that people felt over Charlie's murder and ከም ንሪኦ ዘለና እዚ ድማ ሓደ ካብቶም ዓበይቲ ኢንዲፐንደንት ጆርናሊስት እዩ ናይ ፎክስ ኒውስ ዝነበረ ወፂ ድማ ሕጂ ናቱ ታከር ካርልሰን ዝብል ሚድያ ዘለዎ እዩ ንእስራኤል ድማ በላ ገይሩ እዩ ዝሃርሞም ዘሎ እዚ ከዓ ስለዚ እቲ ተቐቲሉ ዘሎ ብፀጋም ዘሎ ሓደ ካብቲ ብዙሕ ሰብ ዝዛረበሉ ዘሎ ምስ ታከር ካርልሰን ዘለካ ዝምድና ብተ ክብልዎ ስለ ዝነበሩ እዩ እሱ ድማ ክበትኽ ኣይደለየ ስለዚ ኣብ መወዳታት ሞት ናቱ ዋላ እኳ እስራኤል ቀቲላቶ ዝብል ጭጥ እንተደየለ እቲ ጥርጠራ ግን ቫይራል ኮይኑ ዘሎ
استفلالي من قدي كم بميكروسكوب يوم فتش وزلو تقدات أنصار إسرائيل زلو ناراتيف دم ما ليش يزعيل زلو إذا محيالنا تدما تايد فترة لا دلو دقفنا إسرائيل أب ريبابليكان تو ديمقراطس انتخالك وقديفو مالنديو الليبرال زبال أولموست أنصار مسفلس إبتا طويل لنديو الريبابليكان زبال إيفانجيليكال زدقفهم زنبرد ما بفلايتهم منسيات تغلالا باسترات بيت ክርስቲያኖ ሰቡ እናገደፈ ይኸይዳሎ ንእስራኤል ዝድግፉ ፓስተራት ቢዝነሳት ከምኡ ካልእ ኩሉ ፅልዋ እናመፀሎም ኢንፍሉዌንሰርስ ናይ እስራኤል ደገፍቲ ሰብ እናወሓዶም ይኸይዳሎ ስለዚ ሓደ ብሓደ ኣንጻር እስራኤል ክኸዱ ንርኢ ኣለና እቲ ጉዳይ ድማ ነተንያሁ እናቱ ጭፍራን ሳዕ ክንደይ በዳይ ከም ዘሎ እቲ ሚድያ ኣንጻሮም ይኸይድ ምህላዎም ዝጀመሩ ምስ ፈለጡ እንታይ ገብሩ ጀሚሮም ኣለዉ ፍሪ ስፒች ናቶም ክገድፍዎ ጀሚሮም ኣለዉ ዝስምዕናይ መወዳእታ እዚያ Exploiting Charlie Kirk to silence dissent. There's no other way to put it. Here's Trump's Attorney General threatening to prosecute Americans for exercising their First Amendment right of free speech. We will absolutely target you, go after you, if you are targeting anyone with hate speech. Oh, well, I guess if it's just hate speech, that's probably okay. Only what constitutes hate speech? Apparently, even a reporter daring to question Trump. What do you think Pam Bondi saying she's going to go after hate speech? She'll probably go after people like you because you treat me so unfairly. Free speech, እቲ ተቐቲሉ ዘሎ ቻርልስ ከርክ ዝበሃል free speech absolutist ዝበሃል በቃ ናፃ ሓሳብካሲ ብዝኾነ ይኹን ዋጋ ክትዛረበሉ ለካ ዝብል ዝነበረ እዩ ንዑ ድማ ሕጂ እንታይ ዝብሉ ኣለዉ ጌጋ ነይርዎ እዩ መልኣኽስ ኣይነበረን ነቶም ከምኡ ዝብሉ ዘለዉ ድማ ኣብ ሞት ናቱ ዝላገፁ ዘለዉ ሄት ስፒች ዝበሃል ሓደ መኒ ዲፋይን ዝገብሮ እንታይ እቲ ሄት ስፒች ዝበሃል ፍሪ ስፒችን ሄት ስፒችን መኒ ፖሊስ ናቱ ፖሊስ ድማ ኣይፈቱን እዮም ሪፓብሊካን እዩ ዝበሃል ሕጂ ድማ ባዕሎም ፖሊስ ኮይኖም ንኣብነት እቲ ኣብ መንጎ ዘሎ ኪመል ዝበሃል ሓደ ኮሜድያን እዩ ኣብቲ ሞት ናቱ ነዚ ሞት ናይ ቻርሊ ከርክ ፖለቲካዊ ኣጀንዳ ክጥቀሙሉ እዮም ሪፓብሊካንስ ኢሉ ስለተዛረበን ሓደ ቃላት ከወሲኹ ኢሎም ጠቕላላ ካብ ቴሌቭዥን ኣጊዶም ኣለዉ ነቲ ንዑ ዘስርሕ ዝነበረ ካምፓኒ ስጎጎ ኢሎም ፀቕጢ ገይሮም ከም ስጎጎ ገይሮም ስለዚ እቲ ፍሪ ስፒች ዝበሃል ክሳብ ንዓታቶም ዘርብሕ ዝኾነ እዩ ኣንጻር ረብሖም ክኸይድ ተጀሚሩ መሰል ዘለካ መሰል ዝበሃል የለን ስለዚ ኣገይን ኣሜሪካ ኣብ ቅድሚ ዓለም ባስትት ክትከውን ትረአላ ዶናልድ ትራምፕ ኢሎን ማስክ ኩላቶም ፍሪ ስፒች ይብሉ ነይሮም ነዚ ቻርልስ ከርክ ምስ ሞተ ግን ጥዑይ ሰብ ኣይነበረን እዚ ዓሌታዊ ነይሩ ንዘዝበለ ግን ኣብ ሞት ናቱ ዝላገፁ ዘለዉ ሕማቕ ዝገብሩ ዘለዉ ክገድለዎም ክስጎጉለዎም ክዕፀውለዎም ክብሉ ጀሚሮም ኣለዉ ስለዚ እቲ ፍሪ ስፒች as long as ንዓታቶም ሰርቪ ዝገብር እንተኮይኑ ንዓታቶም ዘገልግል እንተኮይኑ እምበር ንኩልካ ብማዕረ ዘገልግል ኣይኮነን እዚ ድማ ኣብ ኣሜሪካ ዓብ ነገር ዓብ ፀገም ክፈጥር ዝኽእል ምዃኑ እዩ ዝንገር ንኣብነት ዶናልድ ትራምፕ ሎሚ እዚ ሰብ እዚ ስለ ዝሞተ ውይ ክብሉ ከለዉ ቅድሚኡ ግን ዴሞክራትስ ፖለቲከኛታት ብሪፓብሊካን ሰባት ክቕተሉ ከለዉ ኣይተገደሶምን ነይሩ ኣይግደሱን እዮም ነይሩ እዚ እንታይ ዘርእየካ ኣብ ናቶም ክኸውን ከሎ ጥራይቲ ፖለቲካ ዘገድሶም እምበረ እቲ ፍሪ ስፒች ዶ ትሞት ዶ ገለ ዶ እምበር ናይ ካልኦት ሰባት ክሞቱ ከለዉ ኣይግደሱን እዮም ነይሩ ስለዚ ብሞት ወይ እውን ብፖለቲካዊ መጥቃዕታ ኣብ ልዕሊ ካልኦት ፖለቲከኛታት ዝወረደ ዶናልድ ትራምፕ ይላገፅ ነይሩ እዩ ስለዚ ከም ንሪኦ ዘለና እቲ ፖለቲካ ናይ ኣሜሪካ ከመይ ድራማ ምዃኑ ናይ መወዳእታ እዚኣ ጌርና ክንሓልፍ ኢና ደጊመ ደጋጊመ ክሕብረኩም leaving the UK this year than Russia or China or even war-torn countries. And it's not by accident. It's a result of policies that are having Brits packing their bags. The super wealthy have begun leaving the UK. 10,000 millionaires. Billionaires and millionaires like us that are leaving the country. The UK literally tops the global. هذا معلتي كم زحج كاب UK مليونيراتن بليونيراتن يخدو له زبحال هذا معلتي دما ኤርትራውያን ስደተኛታትን ሰብ ሞያን ክለ ዘለዎምን ካብ ዓዲ እንግሊዝ ይወፁ ኣለዉ ዝብል ዜና ሪፖርት ክገብርና ዓዶም ገጾም ይኸዱ ኣለዉ ምክንያቱ ኣብ ኤርትራ ዝበለፀ ምቹእ ዕድል ስለተፈጥረሎም ዝብል ዜና ሪፖርት ክገብር ዘለኒ ህንጡይነት ክገልፀልኩም ኣይክልኒ ሓደ መዓልቲ ከምዚ ንሪኦ ዘለና ኤርትራውያን ንዓዲ ዝምለሱ ዘለዉ ናብ ዓዶም ኢንቨስት ክገብሩ ናብ ዓዶም ክምብሩ ናብ ዓዶም ክነብሩ ኣብ ዓዶም ሂወቶም ክሃንፁ ኣብ ዓዶም ገዛውቶም ክሰርሑ ዝኸዱ ዘለዉ ሆቴላት ክኸፍቱ ዝኸዱ ዘለዉ ኢልና ሪፖርት ክንገብር ተስፋ ንገብር ብኻላ ዘራርባ ዓዲ እንግሊዝ ሓደ ካብቶም ዝበለፁ ሃገራት ናይ ኤውሮጳ ነይሩ ካብኡ ሰብ ይሃድም እንተሎ መን ይሃድም ኣሎ ገንዘብ ዘለዎን ዓቕሚ ዘለዎን ክሃድም ዝኽእልን መን ይሰርፍ ዘሎ ዓቕሚ ዘይብሉ ስለዚ ኣይሆፕ ዓድና ሰላም ኮይና ርግኣት ኮይና ንኩሉ ክፉት ዌልካም ረስ ሓረስታይ ንገድ ነጋዳይ ንብለሉ ግዜ ክመፀና ጸሎት ግበሩ ተስፋ ንገብር በር ኤውሮጳ ጽቡቕ የለን ዓድና ጽቡቕ ክኾነልና ዓድና ከነማዕብል ዋላ ፈቲና እንተደይከና ተገዲድና ንኸደሉ
መድረክ ክፍጠረልና ተስፋ ገብራነ ምክንያቱ ዓድና ንነፍስ ወከፍ ኤርትራዊ ስለትደልዮ ነፍስ ወከፍ ኤርትራዊ ንኤርትራ ስለዘድልያ ነፍስ ወከፍ ኤርትራዊ ዘሎ ኣብ ደገ ዘሎ ብሙሉእ ንኤርትራ ስለዘድልያ እናበልኩ ሓደ መዓልቲ ክንከይድ ምዃንና ፈሊጥና ክንዳሎ ኣለና ብቁጠባና ብስነ ኣእምሮና ብኩሉ መንገድና ክንዳሎ ክንክእል ኣለና ኩሉ ግዜ ንምድላው ትሕግዘና ስነ ሓሳብ ድማ እንታይ ዝብል ድሕሪ ወርሒ ክትምለስ ኢኻ እንትዝብሉካ ኣብቲ ገዛኻ ዘሎ ናብ ከባቢኻ ዘሎ ንብረት ጠምቶ ክንደይ ካብ ውሒስካ ክትከይድ ትኽእል እዚ ማለት እንታይ ማለት እዩ ሓደ መዓልቲ ክትከይድ ምዃንካ ትፈልጥ ኮይንካ ገንዘብካ ብንብረት ኣይትቀይሩ ቁጠባኻ ኣብ ጣውላን ኣርማድዮን ጥራይ ኣይትእትዎ እዩ ሓደ መዓልቲ ሓፊድካ ክትኸደሉ ግዜ ክመፅእ ስለ ዝኽእል ኩሉ ግዜ ክኸይድ እኽእል እየ ንዓደይ ዝብል ኣተሓሳስባ ሃልይካ ሰራውር ዝሰደደ ንብረት ኣይትግዛእ ንክትከይድ ዝሕግዘካ ላይፍ ስታይል ክትምስል ተኽኢልካ ድማ ፅባሕ ንጎ ክትምለስ እዩ ዝሕግዘካ እናበልኩ ናብ ዞባና በደንብ እንደዚሁ ሄደን ይሄን አይተዋል ወደ ባህር በሩ እንሄዳለን ይሄ እኮ የሚያሳየው እሱ ይታያል ስታስበው መጥቷል እኮ አምባሳደር ዲና ሃይ ዶክተር ፈቲ ምን እንዴት ነህ ሰላም ነው እንዴት ነህ ምን እንኳን ደስ አለ ልልህ ነው ለምኑ ለታላቁ ህዳሴ ግድባችን እንኳን አብሮ ደስ አለ አንተንም እንኳን ደስ አለ መላው የኢትዮጵያ ህዝብ እንኳን ደስ አለ ወዳጆቻችን እንኳን ደስ አለ ነው አሁን ትኩረቱ ቀጣዩ መከባድ ነው ኢትዮጵያ መንግስት አንድ ላይ ተባብሮ የሆነ ለማ ለእርሻ ለኢንዱስትሪ ትረፈረፍ ምን ነው የምታደርገው በየት ትልካለህ ትልካለህ የምርት ጭምር እንዲያመጣ ለማድረግ የባህር በር የግድ ያስፈልጋል ግዴታችን ነው ማለት ነው አዎ ምን ጥያቄ አለው كم زنريو زلنا ذا فيديو زانو كبي تسرحي مثلا نيرو بي تسرحي ولا نورمال اسكنغروني مخنياتو كاب إثيوبيا حسوتن حق انك تفلك كبيديو بتعنوم ديم دلو ولا بدراما يم بصرحو زلو فيديوهات نختفل عليو كبيديو هسه بزدما كم زي زور ولا ويوم بحر ديغا ناب بحري قال لك ابتا اجندا ناي بحري بزبسح بزبرت عملك بروباغندا زغبر زلو سب سلازخونه اتس ستيل دينا مفتي حد امباسادر زنبريو زعبا إرترا تدقاقامي حماق زرباتات كابد زاربيو جن اجي تنقص لينا تاجنا ناتهم ناقص لي زخيت زلو ما بدرامو نرانا كيدنا because it's important ولك كل بزز قبر زلو حدا معلتون دوكومنت قوانيو things may change نقرات كاير غلي جن نقرات دوكومنت مقبارون تبغيو ጥያቄያችን የባህር በር ጥያቄ ነው ባህር በር ማለት እቃ ማስገቢያና ማስወጫ ብቻ ሳይሆን የባህር በር ማለት እንደ ሀገር ለዓለም አቀፉ የውሃ አካል ለዓለም አቀፉ የውሃ ፖለቲካም ለኃይል ባላንሱ እኛ አካልነን ባለቤትነን በአፍንጫችን ስር ባለች በትንሽ መስመር ተሰምሮብን የታጠርንበት መንገድ አሻጥር ነው ኢትዮጵያ ላይ ተሰራው አሻጥሩን ከህግደፍ ጋር ከኢፒኤፍ ጋር የሰራው ቲፒኤልኤፍ መሪ ሆኖ አሰራር ከፈረሰ አሁን ኢትዮጵያ ህዝብ አንደኛ ይሄንን አካል አልወከልኩትም እንደ ኢትዮጵያ መንግስት ሆኖ ይሄንን የተደራደረውን አካል ምንም አልተደራደረም አክቹአሊ ወሰዱልኝ በሞቴ ነበር አላማው ምክዱ ያው ውስጡ ይታወቃል ውስጡ ለቀስ كبتري ودلهم آتي لولاونت ناتنا نمدفار أفتق بحر زبلو ولو كأبي بسلام أو من قدي بعلم لخاو حقي بلا بلا دبل انتقونا نساتهم زبلو زلوتهم كادرتات ناتو عبيتهم من عشتهم من زبلو زلو حاد النصورنيو ساتهم نما لولاو مريتنا يرترا نمورار مخانون بخالوت حيلتات تمشات إيروم زعالي يولنا زبل غزل وتي زربان درامان نغزل ليو ታላቅ ደስታ ይሰማናል ከግድቡ ወደ ወደቡ አባይን ጨርሰናል ባህር ይቀረናል كم نريو زلنا أزيون سلام سلف نريو زلنا يو دحري تديقا نابقى بحر زبليو ناي أباي ودينا هجدما نايك أي بحري يسترفنا زبل زربايو وزنا قرات زي نورمالي كله أبي كل نجر أنصار يرتران مقبار دتي حزبي أنصارنا نملعال زي قبرون زي فتنون يلن ولو كم محبر سب عالم كم تزدل قبر ملسي وهابون تزيلو ስለዚህ again ነዚህ ነገር እዚ ከነጋነን ኢልና ይኮናል this is as serious as it gets ካብዘን ለዓል ሲሪየስ ከሆን ከም ዘይክል ጥራይ መፍላት ይደል ባህር በር ማግኘቱን ጉዳይ ጥያቄው ቀርቧል ተነስቷል ብዙዎቹ ሀገሮች አምነውበታል አፈጻጸም ላይ ችግር ሊኖረው ይችላል ሊያንገታግተን ይችላል ጊዜ ሊወስድ ይችላል
ግን ኢትዮጵያ የባህር በር የማግኘቷ ጉዳይ ደግሞ የግድ ነው፣ ማግኘቷ አይቀርም። ይሄ ቅድም እንዳልኩት ይሄ ትልቅ ህዝብ ይሄ ትልቅ ሀገር ታፍኖ ሊኖር አይችልም። ስለዚህ ታዘረባ ሁላቶም በመኮንናቱ በጀነራላቱ በካድሬታቱ በፕሮፓጋንዲስታቱ በሀገራዊ ቴሌቪዥኑ በሶሻል ሚዲያ ናቱ በጽሑፋቱ በፎሬን ፖሊሲ ናቱ ዝጽሕፉ በኩል መንገዲ ተነጊሩ ለና ዓለም ስለዚህ እዚ ነገር እዚ አቃሊልካ ሸለሊልካ ምርአይ አድላይ ኮነን ከም ዘሎ ከነንብበለና ግን ነዚ ነገር እዚ በአፎም ክብልዎ ይኽእሉ ኣብ ተግባር ንክትገብሮ ግን ሓይሊ ይሓትት ሓይሊ እንተለካ ጥራይካ ክትገብሮ ትኽእል እታ ሓይሊ ድማ ክሳብ ሕጂ ኣይረኣናዮን ኣለና ወላ እውን እቲ ህዝቢ ኣብ ጎኑ ክስለፍ ድሌት የብሉ ወደ ወደቡ እየተባለ ታፔላዎችን እያየን ነው። በዚህ ጉዳይ ላይ ያው ብዙ ኤርትራውያኖች ብዙም ቦታም አልሰጡትም። ምክንያቱም ሉዓላዊት ሀገር መሆናቸውን በደንብ አረጋግጠው ስለሚያውቁ ብዙም አልተጨነቁበትም። ሲቀጥል አንድ ሁለት ምሳሌ ልስጣችሁና ከዛ በኋላ ወደ ገደለው እንገባ ይሆናል። አዳምጡ። ሕጂ እንታይ ትብል ዘላ ወዲ ካብ ዲጋ ወዲኻ ናብ ባሕሪ ዝብል ዘሎ ጉዳይ ክዝረብ ከሎ እንታይ ትብል ዘላ ኤርትራውያን እኳ ብዙሕ ሉላውነቶም ዝፈልጡን ታሪኮም ዝፈልጡን ስለዝኾኑ ኣይተጨነቁሉን እምበር እቲ ዝበሃል ዘሎ ከቢድ ዘረባ ትብል ዘላ ነው ሉላውነትና ስለንፈልጥ ኣይኮና ዘይተጨነቕና ወይ እውን ዘይተረበሽና እንታይ ዳ ሓይልና ስለንፈልጥ ራዩ እምበር ሉላውነትና ክትሕሶ 4 ኪሎ ዘሎ ኣቢ ክትሕሶ ከም ዝደልን ዓቕምን ተረኺቡ ክትሕሶን ክድምስሶ ከም ዝኽእልን እንዳዕድኡ ይትፈልጥ ኤርትራዊ ጽቡቅ ጌሩ ይትፈልጥ ስለዚህ እቲ ክውንነት አብዚ ሓንቲ ተዛረበም ያ ቀጥል አሁን በዚህኛው ዘመን ላይ ደግሞ የእርስ በርስ ግጭት ተደረገ። የደሃ ልጅ እንዳለ እንደቀጠር ረገፈ። እናቶች ባዷቸውን ቀሩ። ውሃ የሚያቀብላቸው ጠፋ። አይዞሽ እናት የሚል ወጣት እስኪጠፋ ድረስ አብይ በድሮን ጨፈጨፈ የትግራይን ህዝብ እንዳያችሁት። ከዛም በኋላ የተኩስ አቁም ስምምነት ተደረገ። ፕሪቶሪያ ላይ ተኪዶ ብሓፈሻ ናይ ኣቢ ክፋ ናይ ኣቢ ሕማቅ ናይ ኣቢ ጭካነን ተንኮልን ዝገልጽ ቪድዮ ኢና ንሰምዕ ዘለና እቲ እታ ሰብ ድማ እንታይ ትብል ዘላ ነዚኦም ከግድቡ ወደቡ ዝብሉ ዘለው ከትኩም ኣብቲ ማዓስከር ከትኩም ተመዝገቡ ድሕሪ ናይ ብሓቂ ከምኡ ክትገብሩ ኮይንኩም ኪዱ ግጠምዎም ሰብ ኣይትለክሙ ናይ ብሓቂ ከምኡ ትደልዩ እንድሕር ኮይንኩም ኪዱ ንሻዕብያ ግጠምዎም እንታይ ከም ዝገብርኩም ክትርእዩ ኢኹም ዝብል መንሰይ እና በርከተ ዝኸይድ ዘሎ እዩ ካብ ኤርትራውያን ዝወፅእ ሓደ መልሲ እውን ፅቡቅ እዩ ኣድላይ እዩ ነዚ መድረክ እዚ ይንፃእ ኣነ ክዋጋ ዘሊ ይንፃእ ብዘይ ዓለም ንሕና ሚሊታርና ዓጢቕና ምስ ሙሉእ ዕጥቅና ምስ ሙሉእ እምነትና ደው ኢልና ኢና ዘለና ክመፀና ኸ ኣይክእልኒ በናይ መዓንጥኡ ክመፅእ ኣብ ትሕቲ ፌስቡክ ኮይኑ ዘዕገርግር ከምዚ ዝብል ዘረባታት ከምዚ ዓይነት ቪድዮታት ይወፅእ ኣሎ እዩ ንጃህራ ወይ ንገለ ይኮነን ንሞራል ህዝቢ ኤርትራውን ኣገዳሲ ኤርትራዊ እውን ሰብ እዩ ስለዚ ስምዒቱ ክጎድእዎ ከዳኽምዎ ተስፋ ከቁርፅዎ ንዝዘልዩ ዘድሊ መልሲ ምሃብ ዘድሊ ሞራል ናይ ህዝቢ ሓፍ ከብል ዝኽእል ዝገብሩ ዘለዎ ስራሕ ኣብ ስራሕ እዩ እውን ማለት ንጃህራ ንገለ የድልኒ ግን ንሳቶም ጥራይ ዝገብርዎ ኤርትራ ግን ንዘለዋ ትሓብኣሉ ወላ ሓንቲ ከም ዘይብላ ጥራይ ኢዳ ከም ዘላ ኣክቲ ትገብረሉ ሕጂ ኣብዚ ፈላሊና ክንሪዮ ዝደሊ ገለገለ ተጋዳላይ ዝነበረ ወይ እውን ዋርሳይ ዝነበረ ወይ እውን ውትድርና ናይ ኤርትራ ጽቡቅ ገይሩ ዝፈልጥ ሰብ ኣሎ እዩ ስለዚ እዚ ሰብ እዚ ዝብሎ ዘሎ ወይ እውን ዘርእዮ ዘሎ ኩነታት ኤርትራ ጠቕላላ ሓይላ ከተርኢ ኣገዳሲ ይኮነን ዝብል እምነት ኣለዎ ኣገዲድ ክንደይ መንእሰይ ግን ኣለና ንእሽተይ ኣብ ዝደገ ኤርትራ ወላ ሓንቲ ዘይብላ ዝመስሎ ክንደይ መንእሰይ ኣሎ ኤርትራ ዚሮ ዝተረፈት ወላ ሓንቲ ዘይብላ በዞም ተቃዋምቲ ድማ ለይትን መዓልትን ኣርየና ሓንቲ እንታይ ኣለዋ እዚ ሃገር ናበሉ ኣብ ሓንጎሉ ዝኣተውዎ ስለዚ ተራ ናይ ሚድያ ኣናእስካ ምርኣይ ንኤርትራ ሓጋዝ ኣይኮነን ሓይሊ ክህልወና ፅቡቅ እዩ ክሳብ ሕጂ ብሓይልና ኢና ደው ኢልና ዘለና ሕጊ ዓለም ኣይኮነን ደው ኣቢልና ዘሎ ስለዚ ሞራል ናይ ህዝብኻ ውሑድ ህዝቢ ዘለካ ሞራል ናይቲ ህዝብኻ ላዕሊ ክመፀሉ ዝኽእል ምግባር ኣገዳሲ ኮይኑ ይስማዓኒ ጀስት ኣለና ዝምልከቶ ሒዝዎ ኣሎ ኣፍካ ሓዝ ዝብል ኣዘራርባ ግን ካብ ወለድን ወለዶ ክንቅፅል ከለና ዘዋፅአና ኣይኮነን ነፍሲ ወከፍ ኤርትራዊ ኣምባሳደርን መራሕን ናይ ሃገሩ እዩ ትብሎ እንተለኻ ዘድሊ ሓበሬታ ክፈልጥ ድማ መሰል ኣለዎ ረቂቕ ስለያዊ ሓበሬታ ረቂቕ ዝኾኑ ወታደራዊ ስትራቴጂ ንገረና ዝብል ኤርትራዊ የለን ኣይንደልየናኹም ዘለና ግን ወላ ሓንቲ ከም ዘይብልና
ولا حنت خمزي بقول له غيرك ألنا قلنا عخاز ملكتها يكون تراي كتب لها نتزبي ريسبكت ونير كم يرتراوي سلزخونه ينبر يرتراوي تزلو بدهوتا سلزردا ينبر كالو تكو كاليوم كال حبريتايم زدلي كال حبريتايم زدلي يكون سصديو جدي نتي يرتراوي حدا غزي كمز عينه سلتات نريو زلنا مرأي أقداسي it's important أقللنا عين رايو عقمخا مفلات نهزبخا عقمخا منقار كله انت ديكونه ابنا زامر كبزيا زين مراخب زين انتي تتعين وين علو انت عينت ميسايل زلابن we don't care انا نبعلي قد سنة نزين مراخب زين كرو خلوه قن قرعة تسمعنا كندي كابايس كم سايت ردادو نزين مسراخم وايس على عينا ريوايلكم تسمبدوس كصحافن طلعوا من هذا نزم مسراخم مورالكم فنانكم حفز بل زلهم كاسكن قروني كم إيرتراون من سيرتراون مورال ناتو زقد سكان درقينو you have to show something كم زعينا سلتات كوز أكداسي مورالنا ون إحنا ون سبينا حسينا يكوننا ولو كابزبنا أبسراويتنا أبتمرحنا إمنات انتلنا حدا جزيد معنا إمناتنا بحسب ترى يكون سبتكبار ونكون ريان دلنا كم زي سلتات كترخ على خدمة فناني سمع كايو هيك سبات بنريو بنسمع ترى يكون بنريو عيننا نزهبنا باجو قدما بعلامايو بزنا بسمعت رايكن عمنا يدلينا بعيننا كرس لدلينا سيزي بعينان بزنان سمعنان رئينان سلنامن كم زعينت كما تقولوا زرباونا يدليكاني مغنياتو كابشيك آلات ألنا الكاخت من فتان إذن عصرت في سئلتات ويون حانت سئل أخلتيا حدا جزي كما يزبولوا سبات يمكن سئلتات يوتيهم حركة بهم نعفا بريس زبق سئلنا وتدراها من يرترى يوتي I love that أبي إنتروناتي فيديو تاتقلز تكمل بزيو السيزوصي that's important ناي أبكر ناي أبكر زوجات فيديو دماتا تعزيم تبل one of the best أبي يرترى بتسرح فيديو تاتيسا one of the best أبزين مجمر يا زغرب كلك زين مجمر أنا شوكت كوينة كلهم تم تختاتلون دما فوتوشوب زخونه مسيلهم قليل إرترا فوريل كم زلوا هاي مسلم فلا ينشتي ولده لما حبيتي من البعض أتفل عليه من السرطاس بصراحة كنت فلتوهم ثم ناس شغله فلتوهم يمزي ولده ثم هيرهم كاب سكندر قالوا وتيهم سرايتنا إرترا فلتو وتهدر عمنا إرترا فلتونهم حزبنا دماء من سياتنا دماء يقدسونا يم لما ساتم لازم نعطاتهم أب قمتيتنا نعطاتهم أب confidence كسمعهم زغد بهاجرهم كقرعوا بهاجرهم كحبنوا بوتهدر عمناتهم كحبنوا مليس مورالهم فنانو من اللي على تخيل كنسرح لنا الله سويل كاترا يدكس لك not good ولا ندك خاون تخونه قال نجركا كتر يوم تخيلك صبغي انا ناتيري توكميو هدي اب قدميت بزح زريكم صنع كنا يرترا ازراربا that's why دفتوا دبلكم يرترا كلنا هلوا كتملسن كتصحفن كتحبرن كتكلكلا دما نتزلنا مليسو يغلحو مليسو يخلع عنبر عقمنا زداخمنا خويني سمعنني نزيا كبل يدلي نات كبريتو ابزا رسز كفلت يدلي قال لهم تخصونيكم ب مستيرنا يرترا كوت دليت زلنا زمسلكم على انا افريج يرتراوي بفلاي ابتفل عليه الميديا ابدن بهاجراونت عمتات ديقصله زلو منسي زعبا يرترا زلو حبريتا دروت حبريتا يزلو لذي انت دروت حبريتا زلو صبق حبريتا وي دروت راي يكون انا وحبريتا برؤس داونلود زغبر وي بزح ابز channel بزح زي تزاريبكم يعني بزح مع فيروس ابرسي يرتراوي داونلودد كوينيو بستفل عليه بروباغانديستس نزل فيروس زي اوصينا بحدش فيروس كنت كلنا نزل تقبر دما بزربات راح يكون بتكبر بإيفيدنس that's why أنا فيديو ناتي فتوه تلوه بجبت استسنى ياخو قبر زمرت زربا أخول أيكونن زربا بينو أخول أيكونن سب زربا خاطر هيك أمن هيكلن كترو يلك إيفيدنس زي تجبتي زي تريو زلغا تدرا هاونا يرترا زي وطبعا يرترا زي كل جزء جبت استسنى زربا نعاخا تسبلكا نرأين سمع عندما زيادة يعقبو زبل أمنت سلزلني هجي تا أب كبابينا زلا دبلوماسي دما تنكف كان بلا دحريا ምናልባት ዚያስ ከንሰማ አብይ አህመድ ዝበላ ያዚያው በሌላ መድረክ ካንስቼዋለሁ ዛሬ ደግመዋለሁ። የደርግ መንግስት የንጉሱን ስርዓት የጣለው በኩዴታ ነው። ወታደሮች ተደራጅተው ስርዓት ጥለው መንግስት ሆነዋል። ከዚያ በኋላ በኩዴታ የመንግስቱን ስርዓት እንጥላለን ብሎ የመጡ ግሩፖች ሁለት ሶስት ተበልተዋል። ምክንያቱም የመንግስቱ የመጀመሪያው ትልቁ ብቃት ኩዴታ ነው። በሚያቀው ነገር ልትቀይሩ አትችልም።
አዲስ መንገድ ያስፈልጋል። በራሱ በመጣበት መንገድ መጥተው ተበሉ። ብዙዎች መጥፋት የሌለባቸው ሰዎች ጠፉ። መቸም ብዛዕባ ዕልዋ መንግስቲ ብዙሕ ግዜ ዝዛረብ ዝመራሕ እዚ ሓደ ግዜ ድማ ቅድሚ ጆን ፖስት ገይረ ነይረ ቬክስ ነቲ ኩንነት ከጋጥሞ ዝኽእል ዝዛረብ ዘሎ ደርግሲ ክመፅእ ከሎ ንሃይለ ስላሴ ብዕልዋ እዩ ስልጣን እዚ ኩዴታ ማለት አይዶን ኢቭን ነው ስለምታይ ብዙሕ ግዜ ናይ ዓበይቲ ቃላት ዝጥቀም ማለት ህዝባ አምሓርኛ ሰፊሕ ቋንቋ ዝበሃል ግን ኢትስ ኦኬ ዕልዋ መንግስቲ ማለት እዩ ኩዴታ ሕጂ ብዕልዋ መንግስቲ እዩ መፅኦሞ ናይ ደርግ መንግስቲ ምስ መፀ ድማ ድሕሪኡ ብዙሕ ግዜ ክዓልዎ ፈቲኖም ግን ኣይከኣሉን ተበሊዖም ወይ እውን ተቐቲሎም ስለምንታይ ብዕልዋ መንግስቲ ዝመፀ መንግስቲ ዕልዋ መንግስቲ ከመይ ኢሉ ከም ዝመፅእ ይፈልጥ እዩ ስለዚ በቲ ንሱ ዝፈልጦ ተበፂኻዮ ክትዕወተሉ ትኽእልኒ ኢኻ እንታይ ክብል ኢሉ እዩ ለባማምተሉ እዩ ንዓይ ክትዓልውኒ ትደልዩ ዘለኹም በቲ ኣነ ዝመፃኽዎ ጌርኩም ክትመፅኡ ትኽእሉን እዮም መን ኢልካ በቲ ንስኻ ትፈልጦ ክመፁኻ መን ይነጊርካ ጋራንቲ ብካ በቲ ንስኻ ትፈልጦ ንስኻ ዝመፃኻሉ ብዕድል ዝመፃኻ ካልኦት ሓሊፎም ልካ ዝመፃኻ ብኡ መንገዲ ክመፁኻ እዮም ኢሉ ጋራንቲ ዝሃቦ መን እዩ ሂስ ሰይንግ ዳት ብተደጋጋሚ ዝብላ ዘሎ ግን ዓብ ፍርህ ናይ አብይ ኣሕመድ ወላ እዚ ናይ ስልጣን ኣቀያይራ ኣብዚ እዋን እዚ ዝተኣማምንዎ ወላ ብቅዓት ይሃለዎም ኣይሃለዎም ብፍፁም ንዓይ ክዓልውኒ ይክእሉን እዮም ብዝበሎ ጥራይ ዝመልኦ ዘሎ እዩ ዝበሃል ዘሎ ግን እቲ ቁጠባ ብቕልጡፍና እንቆልቆለ ይኸይድ ስለ ዘሎ እቲ ካልእ ሓይልታት ድማ ንሓይለ ይመፅእ ስለ ዘሎ እቲ ኩነታት ዘይተርፍ እናኾነ እዩ ዝመፅእ ዘሎ ምናልባት ንዑ ንምድሓን ነቲ ከባቢ ንምርግጋእ ድማ እቲ ናይ ኣሜሪካ ዲፕሎማት መፅኡ ነይራዊ ማለት እዩ ኣሜሪካ ወሳኒ ዲፕሎማት ናብ ኣዲስ ኣበባ ልኢኸም ኣብ ትሕቲ ምምሕዳር ዶናልድ ትራምፕ ጉዳያት ኣፍሪካ ወሳኒ ሰብ ኣዲስ ኣበባ ኣትዩ ኣብ ክፍሊ ጉዳያት ወፃኢ ኣሜሪካ ኣመኻሪ ጉዳያት ኣፍሪካ ማሳድ ብሎስ ናብ 4 ኪሎ ኣትዩ ምስ ቀዳማይ ሚኒስተር አብይ ኣሕመድ ተራኺቡ ተዘራሪብሎም ቀዳማይ ሚኒስተር አብይ ነቲ ርክብ ስዒቡ ምስ ማሳድ ብሎስ ኣብ ወሰንቲ ክልተኣዊ ዘባውን ኣህግራውን ጉዳያት ተዘራሪብና ኣለና ክብል ኣማሲዩ ነቲ ሓበሬታ ኣካፊሉሎም ምስቲ ኣብ ዘዋ ቀርኒ ኣፍሪካ ዘይርጉእ ኩነታት ኣብ ዘለወሉ እቲ ኣብ ዝተፈላለዩ መስራሓት ሰላም ሃገራት ኣፍሪካ ልዑል መሪሕነት ዘለዎ ብሎስ ናብ ኣዲስ ኣበባ መጓዓዙ ትኹረት ብዙሓት ስሒብሎም ኢትዮጵያ ምስ ኤርትራ ኣብ ሓያል ወጥሪ ኣብ ዘለዋሉን ኩናት ቀይሕ ባሕሪ ክውላዕ ይኽእል እዩ ኣብ ዝበሃለሉ ዘሎ እዩ እቲ ኣምባሳደር ምስ ቀዳማይ ሚኒስተር አብይ ኣሕመድ ተዘራሪቡ ዘሎ ኣመኻሪ ጉዳያት ኣፍሪካ ንምምሕዳር ዶናልድ ትራምፕ ዝኾነ ማሳድ ብሎስ ኣብ ኮንጎ ተወሊዑ ዝነበረ ግጭት ምስ ሩዋንዳ ዕርቂ ክገብራ መሪሕ ዝነበረ እዩ ኣብ ሊብያ እውን ድሕሪ ምፍራስ ምምሕዳር ምዕሙር ጋዳፊ ኣሜሪካ እግራ ተክል ዓቢ ተራ ከም ዘለዎ ይዝግለጽ ካብ ኣፍሪካ ዘለዎ ጽልዋ ብተወሳኺ ኣብ ዞባ ማእኸላይ ምብራቕን ሃገራት ዓረብን እውን ሃብታም ተመክሮ ዲፕሎማሲ ከም ዘለዎ ድሕረ ባይትኡ የመላኽት እዚ ጸላው ልኡኽ ፕረዚዳንት ዶናልድ ትራምፕ ናብ ኢትዮጵያ ምእታው ምስቲ ዝምዕብል ዘሎ ኩነታት ብምዝማድ ሓድሽ ነገር ዘመልክት ክኸውን ከም ዝኽእል ይግለጸሎም እቲ ዲፕሎማት ዋይት ሃውስ ነቲ ኣብ መንጎ ኢትዮጵያን ኤርትራን ተፈጢሩ ዘሎ ወጥሪ ከዘሓሕል ዶ ይኸውን ገና ብቐጻል ዝረአ ኮይኑ ኣብቲ ምስ ቀዳማይ ሚኒስተር አብይ ኣሕመድ ዘካይዱ ወዘተ መሰረት ብምጓር ዝወጣ ዝርዝር ሓበሬታ የለን ፕረዚዳንት ዶናልድ ትራምፕ ኣብቲ ዝሓለፈ ሰሙን ኣብ ኢትዮጵያ ብቐንዱ ሰሜናዊ ክፋል እቲ ሃገር ዝበሎ ኩነታት ሰላምን ጸጥታን ኣብ ሓደገኛ ኩነታት ምህላውን ንብሔራዊ ረብሓ ኣሜሪካ ስጋኣት ብምዃኑ እገዳ ዘቐጽል ፈጻሚ ትእዛዝ ፈሪሞም እቲ ኣብ እዋን ኩናት ትግራይ ግዜ ምምሕዳር ጆ ባይደን ኣብ ልዕሊ ትግራይ ዝተፈጸሙን ዝፍጸሙ ዘለዉ ዝበሎም ገበናት ኣብ ልዕሊ መንግስቲ ኢትዮጵያ ብመስከረም 2021 ዝተፈረመ እዩ ፕረዚዳንት ትራምፕ ኣናዊሕዎም ያ እንቀጽልና ሕዚ ትግራይ ናይ ባንዳታት በዝሕሉ ባንዳታት ዳርጋ ናይ ትግራይ ባንዳታት ሰናናት እዩ ምክንያቱ ነዚ ህዝቢ እዚ ክሒዶም ነዚ ጅግና እዚ ህዝቢ ክሒዶም ንስዋኣትና እውን ክሒዶም ኣብ ኢድ ጸላእቲ ምስ ጸላእቲ ዓሪኾም ሕርጓቶም መሪፆም ዝኸዱ እዮም ትግራይ ናብ ንሙር ንምምላስ ተሓኒሙ ግዝኣታታ ዝተመንጠለትን ልዕሊ ሚልዮን ተመዛበልትን ስደተኛታትን ዘለዋ ትግራይ ናብ ንሙር ቁመናኣ ንምምላስ ዝግበር ቃልሲ ክሕይል እውን ፀዊዑ መራሒ ሕወሓት ዶክተር ደብረጽዮን ገብረሚካኤል ሎሚ ኣብ ማሕበራዊ ሚድያ ኣብ ዘካፈሎ መልእኽቲ ብጉልበት ዝተተሓዘ ግዝኣትና ንምምላስን ዝተመሰቃቐለ ህይወት ህዝብና ናብ ንሙር ንምምላስን ዝጀመርናዮ ሰላማዊ ፖለቲካዊ ቃልሲ ኣዛይድና ክንቅጽል ይግባእ ክብል ፀዊዑ ኣብ ዝኣመንካሉ ህዝባዊ ዕላማ ጸኒዕኻ ክሳብ መወዳእታ ካብ ምቅላስ ዝዓቢ ቁም ነገር የለን ብዝብል
በኩል ኣብ ዘሕለፎ መልእኽቲ ነቲ ፍልፍል ዘይነጽፍ ሓበንን ኩርዓትን ዝኾነ ታሪኽ ገለ ህዝቢ ትግራይ እንከም መራሳሕኻን ብግቡእ ክብሪ ሂብካ ዓቂብካን ቀያሕትን ጸለምትን መላምን ደቂ ህዝቢ ዝወደቑሉ ዕላማ እንከይሰሓትካን ዝኣመንካሉ ህዝባዊ ዕላማ ሽቱኡ ክወቅዕ መድረኽ ዝሓቱ ቃልሲ ክሳብ መወዳእታ ምክያድን እዩ ዘለኣለማዊ ክብሪ ዘጎናጽፍ ክብል ገሊጹ كم نريد لنا قداينا إثيوبيا في الليل ما قداينا تجراي بعين أبي أب كبيت درجات مزلون أبي أحمد ناب تجراي أجندنا تقليل كون كم زي كليزن الجرزلو تجارد ما تكمس أمزخ كونتات في الليتي حالتات مكلغالنا تي دي اف سبحان مالتيو كم ونتي هو حات وتهدرينا مرارها نتو كونتات صبغ زنب بوزلو يمزمسلو على أيام أنا تصيرون فريت أمالو تزبو إننا نصرو لي متسالو تحفش زنبرم بما نقول لي خيدالو زي بتي نساتهم كتقعو يقول يوم زبل تيوريتات نقولهم شيء نسمع لنا بتخالد ما تك مصوم زخل أبكد ميوم زلو صلاي أبكد ميوم زوردهم زلو متكعتي فتناتات ناري ويخدلو سلازي at the end of the day Tigray is in a very أقدس مدرخ يا زلا يتصابتو Tigray كما يجيرانا زكونتات زعبي بدهوناتان كم تقبلو سنه ناي بانداتات دك هاجر كوينهم أنصارا زخود زلويو كاب تجراي ناب عفار سجر كنبل دحريو أب كبابينا السودان ممكن كم نريد لنا أبزد ما بوجن عفار تنا عفار حيلي قدامي كونفرنس ناتو 5 جبره تي ان حبير نيرو تصفاني وسمالتيو Ethiopia the Afar People's opposition movement under the leadership of influential Colonel Ibrahim Osman Aliyu has reportedly held its founding conference fueled by steady streams لذي تايمالتيو بزحات وحزي بوحزنا من سياتنا عفار نبتي تقاومو أرتي عفار زقبر زلو أجندا لغلو أبي كتقاملو زفتن زلو نتاول 4 زبال تتقيمو قال لما نتكبابي نكويناتنا بيرترخ قبر زقبر زلو أجندا زقامو نتزلو كنت هدما نا عفار أبزي ربح كنت هتخي كيد عوزك أمنا بيرترا ببزحي وحزو خمسلون قدامي كونفرنس ناتهم كم زقبرون لذي عفار زبال بتعب زخول زلون تخصيلو نفسه زخالة أفكالي شجر كأتخم زغلن أتي زخيات زلو زق عام سبعة ما بزح زلو من سيات نبير تراي وعزخم زلو نرلنا again another critical situation بقول إثيوبيا إذا ما نزل كم زعنا تتصاوتا نشعبيا جمهورية لن ليك أو انتيابزي وأنا هذا هدا هي ودق تاريخهم إثيوبيا هم كنا منتاي نق بيلواني رز فلتي وسلزي بزر صح جيم كنت عاطفتينكا قامتنا إرترا أبي إثيوبيا دو أب سمرادو كقدمي كلادو كلادو دهريلكا ركعت زلو اللي عليه قابل عزلو شعبي this is exactly what's going to happen إذا مجد جمهور دلو دما حيال وتدروا عمو خبع بليو just like في السودان زقاتبه أبي أحمد بس خد زلو ما قد تقصيلو أوش إثيوبيا يكتف نبي يرتراجوس خمس زي كل تقبروا خمس غلو زي كونتاتنا نرجع لنا سلزي بتاز مرز كا بزمرز كا من قد كنسعر كاينا يت ملختنا شعبي زلو اسكدحان كاوتي لنا كبابينا دما كنزور هذا سودان البرهان منقص البرهان rejects quad ceasefire call vows to keep fighting ناي سودان جنرال عبد الفتاح البرهان أبز غربا أبز وصل مالتيو rejected ceasefire proposal from quad groups زدما بتي أب دوحة خوينو زهابا مجلسي أبزي أجسلتي ده هو الارتيكل بمنقد السودان دوتس زنا زي وتس أنا حبريتايو بتوم قاد زبهالو قبتي سعود عرب إمارات كم دما أمريكا حويسة تقبرو زلا سراويتنا السودان يدفع سلزلو حميت دما يقلف سلزلو نعون مدحان تباهيلو مقراصنا يتخصون غبر حساب غريبهم نيرم كارتون دما لك سراويتنا السودان كيلو بعلهم تفلت أبي نيركم يوم لومي إحنا غنسعر مجمرنا مقراص تقصدو جن أفريدة تبليلهم exactly كما يكبلهم نيروم سازيب البرهان said Quad's communique does not concern us and we are not a party to it. He added that he had informed the United States of Khartoum's categorical refusal of any external imposed agenda or solution unacceptable to the Sudanese people. The Quad, which comprises the United States, Saudi Arabia, the United Arab Emirates, and Egypt, زيادة ما يدلكم دلو. جبسي السعودية إمارات كم أمريكا خوينهم بحاجة نتي مسعرنا حميتي تتوقف بالوي فتن له سلامنتاي سعوديان جبسنا هذا قدايزي حراي لنا له فلوتي أمريكا تقطع جرات لنا أمريكا كحجوسا السودان بعد فلت عينتيو سلازي صباح نجو زين ودزين دمايو إيرترا
أملاخ مسجن أبي أبدفسات التعامل حجر سلزخونة بر سعودية يكون قبسي كلا خلو زخول يكونون كم إمارات نربح زواجا أيكونن زلي لكم تلاقى جميع زقل تزلوا إمارات بحال نأمريكا إيدو قاعسيسو أجندو كجبر زغليو بينو جنا يكونن إسرائيل بحال سلز دقفويس لزير ترى حيال بمخانات رايا كتوس أتغلمبر نزيوم أمين كون بزوج زتام يس ساق حق خنوخات دقف خنوخات سبقيو جن ኤርትራ ዝያዳ ሓይልና ሃለዋ ዲፕሎማሲ ለትገብር ዘላይና ጽቡቕ ንብሎ እምበር ዘተኣማምሩ ይኮኑን ዝብሉ በዚ እዩ ንሱዳን ድሮ ሻዕብያ ስለ ዝሕግዞ ዘሎ ኤግዛክትሊ እንታይ ይሕግዞ ላይ ንፈልጥና ግን አልቡርሃን ንግብፂ ንስዑድያ በዓልኩም ትፈልጡ ክብል ኣይክልኒ ነይሩ ዘተኣማምን ሓይሊ ስለ ዘለዎ ጥራዩ ዘተኣማምን ሓይሊ ድማ ኣነ ንስኹም ጽቡቕ ጌርና ንፈልጦ ንቐፅል ኣብ ዓለም እታ ብዕድመ ዝነኣሰት ሃገር እያ ካብተን ዝደኸያ ሃገራት ዓለም እውን ሓንቲ እያ إذا هاجر زيا أبو كل تشحن عسرت حدنيا دحري ننوح عمتات زوسدة قالسي ناتنا تارخيبا نات هاجر مسكونة جن خلت عمتات رايا سلام رخيبا كير نماشار بوديت علوة من قصتي بمخصاص كاب مختل بريزيدنت سرحو مسابارو كوينات حد حتى لعيلو حزون حدش كوينات حد كي اللي على زبل سقات حيل الله اتخاف سرحو زت كم زنريا زلنا لنكنا ونحدش ريبورت وتسينيرو السودان زون كل تمرحتي بليونس جنزب نصومن أفتحتيهم زلومن بليونات جنزب ببلشونا كم زت أفافو حدش ريبورت وتسينيرو حجر ما دوب السودان نابكينا تحت حد قصا نوح عندي أجيرا حججن نابو قصا تسقون كم زلا بزسفح ملكة كزرب كنيلو سلازي زحسبنا دوب السودان جبان سلازلو I really hope I قبرون خونو قالب كون يلبهم خونن بر زياتهم كم حجك نديك زي زجبر ويو سلازي أكرنا أفريقيا السودان كنا تحد سوماليا كنا تحد إثيوبيا كنا تحد دبوب السودان دما حمام قربي تلاقى بايس لزخنة نابو قصات خير الله تونكو تريف زول يرترايو هاجركا حدنتك قدامي حدنتنا نعبيك نبل كلنا بنيو سجرتي الكون يمن تاجات يوم فلتنا اتاونكو ولا جبتي يزبلكم سنكو في جبتن بعلو اما قلتم سومالن عفارن بزحات حيلتا سلو زلو تعبيس زلو مر تنشنال ابو سلازي اتونكو عليتنا حدو كينات كجمر زي حسب زلو بيرترا تراي that's why دمان حدنتنا كنواقع لنا كنك على سلنا كنوايا لنا نبل زلنا امبر زياتهم كلتا عليت خوينهم نعتاتهم شقرون كفتحي قبا نداد زلو هاجريا أمين سيلفا كير سلطان كقدفوني قبوي دارجا كحسب بزي كل درجة بس لكن يا أمين this is their thing جن أوزر لهم حذرهم تتنقعوا السيتويشن كم زي يخفر له نتوم سلير ترى توم يرترى إنه أبي دوبس نزلوا نسلي يومسي سلام تزخون يزل لهم جن بدي له خايط رايس لزي كون watch out my people تتنقعوا أستوعب لكم يدلي سك زي نسمع حجي عبدالله فتحي زتلمدت نجر على سبون بدن بتلماميدو كم حدا قبول غير نجر جوسي وزلو نجر انت يالله نهجدف منقف نهجدف مخصص تبعت على سيبلك متكاتا هجدف زخون نجر سريح كامم ساقن ايتخلني حجي زي عبود كذا سور بتخاو لوتي تبلك حادثة سور جن يبلون نتا عنتي سور بتخ يسبل كاس أكن أجلك تكل على كان جن سور يبلون اتعبدا نيرنا يينا من أمس يينا اتعنكيلين نيرنا يينا نايب حق زقرمي وتكونتات كم دريا زلنات من سينا نقراتنا برها اللي متسألو صبغ نقرد ما يزي باي ذا واي ابتعتي في اللي ودي الريتر يولهم قبل اليوسي سوسان حدا نت بربعة الشهر يوا 5 نبر that's a debate see crazy wow I mean this is crazy سوسان حدا الشهر حساباتي انا تيك توك عتي فلتني تيك توك لايف ريس اللي فلت دوم تفلتن قروني تا يوتيوب تراي زخلانه بلاس اكس اب اكسن اب يوتيوب تراي كبر كزفتن تخالق زي سينا لومبر صبغ يكونن وي تعوتي لا يكون كون تقريما كم زعينت ملسيات ديسكشن كقبرو مخا كم زعينت كاو قريصم زو ويزي انترستينج نهدف تصرف نبر متكاتنا هدف كفتر زخاله يلن زخونه يكون بارتي داير كم زي كل زي زرب زلو هذا نصور زخونه علامه زلو نهاجر كربع زغل كسغاغر زغل بارتي كل نيرو اشمات مليو
ዝጭበጥ ነገር ግን አይራና that's why ድማ ተመንሰይ ናብ ደንብ ሃገራውነቱ ከይዱ ድምለስ ዲፕሎማሲ አቶ አምባሳደር በየነ ርእሶም ድማ ኣብ ካናዳ ጽቡቕ ዝኾነ ዲፕሎማሲ ኢና ንርኢ ዘለና ምስ ናይ ካናዳ ወኪል ይመስለኒ my thanks to Dean of Kenya's Diplomatic Corps His Excellency Ambassador Beyene Russom for valuable advice as I begin my assignment here. We also discussed our shared interests in strengthening bilateral relations. ስለዚ again ከም ንሪኦ ዘለና ዲፕሎማሲ ናይ ኤርትራ ዋላ እኳ I don't care እንታይ እዩ እቲ ስራሕ ብተደጋጋሚ ዝግበር ዘሎ ስራሕ ፓብሊሽ ይኸውን ስለ ዘሎ ሕጉስ ያነ ዲፕሎማሲ ድማ ንሽተይ ስራሕ ዝበሃል ነገር የለን thank you for your courteous visit the ambassador ስለዚ we indeed highly engaging discussions ስለዚ ጽቡቕ ዝኾነ ዲስካሽን ከም ዝገበሩ ኢና ንርኢ ዘለና ተደማማሪ ድማ እዩ ኩሉ ነገር እናተደመረ ስለ ዝኸይድ it makes us happy ቡ ድማ ይቕፅል ንቐፅል ኣብዚ ኧረ ኣነ ዝፈረሰ ሰማይ ዓንዲ ዝተገበረ ኮይኑ እዩ ዝርአየኒ እዚ ህዝቢ መወቀሉ ኣብ ጥዕራሪ ይጅምር ኮለኮለው ይጅምር ምሳራሓ ኣቅዓ ኣኽሱም ናብ መረቦት ተመይስሎ መዓንቲ ሰላም ከመይ ኢኻትኩም ደሕና ዲኹም ያው ለማዓንቲ ጉዕዘና ናበይ ሰንዓፈ ነዞም ከተማ ሰንዓፈ ትሪቦልኩም ባይዘወይ ሰንዓፈ እዩ ሓወልቲ እዚኣ በለው ኮደው ትበሃል እዛ ማዕድንያ ከዓ እንባ መጠራ እዛ ቦታ እዚኣ እዚ ብዙ ውሽጣ ናብ ኣኽሱም ጉድጓድ ኣለዎ ውሽጣ ሲረኸብ እዩ ንኣኽሱም ኢሎምና መቸም እቲ ናይ ፅምዶ መስርሕ ፅቡቕ እንድዩ ዝኸይድ ዘሎ ከም ኩሉ ኤርትራዊ ግን ስቲል ስክፍታታት ኣለና እንድዩ እቲ ኩነታት ምስቲ ኣብ ትግራይ ዘሎ ፍንው ነገራት ዘሎ I really hope ዘድሊ ጥንቃቐታት ይግበር ክህሉ ትሪእዎ ኣለኹም ይኸው ዘን ኩለን መኪና ገለ ናበይ ንኤርትራ ጉድ ማሕበያ መጀመርያ ግዜ ብጣዕሚ ደስ ኢልና ወገን ናበን እዚ ቻናል ሰብስክራይብ ወምነ ዝደዚ ላይክ we are happy እቲ ህዝቢ ከምዚ ኢሉ ክራኸብ ምኻሉ ኣነ genuinely ካብ ልበይ ሰላምን ርግኣትን ፍቕርን ስኒትን ናይ ትግራዋት ህዝቢ የድልየኒ እዩ እዚ ማለት ግን ጥንቃቐ ዘለዎ ክኸውን ድማ ከም ሓደ ኤርትራዊ ማለት እዩ ሕሉፍ ኤርትራዊ ዘይኮንኩ ተራ ኤርትራዊ I hope ጥንቃቐታት ክግበረሉ ምክንያቱ ኣብ ዝሓለፈ ቪድዮ ናይ ኣወል ዶላር ፌክ ዝኾነ እዚ ኸማን በዓል ኣወል ዝበፅሖም ጥራይ እዩ you can imagine ብዙሕ ነገራት ክግበር ከም ዝኽእል ህዝቢ ኤርትራ ኦሪጂናል ህዝቢ እዩ መስኪን ህዝቢ እዩ ብዙሕ ነገር ዝፈልጥ ኣይኮነን ስለዚ I really hope ዘድሊ ጥንቃቐታት ይግበር ክህሉ ተስፋ ንገብር በዚ ኮይኑ በቲ እቲ ከምዚ ዓይነት ሕሶታት ይወፅእ ምህላውን ፅቡቕ ነገር እዩ ሰናይ ነገር እዩ እስከ ናብቲ ካልእ ክሰግር ናይ መወዳእታ ደረጃ እንደ ዝቐርብ ዘሎ እዚኣ እስከ ስምዑለይ ለንቀደደርስ ካብ ዝበለትኒ እያ When they arrived, they settled it all over the coastal lines of Eritrea. When who arrived? When Turkey. Turkey arrived. No, the Ottoman Empire arrived. Right, the Ottoman Empire, which you know what? That's another thing too. The Ottoman Empire ruled here for 300 years, I believe. Exactly. 300 years, and you were saying that when they arrived in 1557. Right. Since 1557, they were here. Okay. So, after 300 years in Argentina, they were staying for so many years. Okay, እዚኣ ትፈልጥዋ ኢኹም ኣርቲስት ሊድያ በረኸት እያ ትበሃል እቲ ወዲ ኣነ ይፈልጦን እየ ግን ኣብ ኤርትራ ቱሪዝም ከይዱ ነይሩ ኣብ ከባቢ ኣስመራ ዝገበራ ቪድዮ ኣብዚ ከዳልዋ ሓሲበ ነይረ ኣጋጣሚ ግዜ ሲነላ ነይረ እንታይ ግን ደስ ኢሉኒ sometimes ኣብ ኤርትራ እኮ ብዙሕ ናይ ስራሕ ዕድላት ከም ዘሎ ቱሪስት ጋይድስ ኣብ ኤርትራ ክንምንታይ ፖቴንሻል ዘለዎ ቢዝነስ ምዃኑ because we have so much of beauty ጽባቐ ብዙሕ ነገራት ኣለና ነዚኣ ምስ ምንታይ ከተሓዛኢለ ምስቲ ናይ ቱሪዝም ንዛረብ ስለ ዘለና ሓንቲ ጽብቕቲ ፅሕፍቲ ነይራ ብያሬድ ተስፋይ ደውፃ ነይራ እቲ ቱሪዝም ፖቴንሻል ናትና እንታይ ኢሉ ነይሩ ኣብ ዳህላክ ከቢር ኮይኑ ዝተሰኣላያ ዳህላክ ከቢር ዝበሃልሲ ኣብቲ ምስፍሕፋሕ ናይ እምነት ምስልምና ኣብ ሻብኣይ ክፍለ ዘበን ዓብይ ተራ ከም ተፃወተን ቡ ገይሮም ዝመፁ ዓብ ታሪኻዊ ዘይተዳሰሰ ብዙሕ ታሪክ ከም ዘለዋ እዩ ዝገልጽ ኣብቲያ ፅሕፍቲ ማለት እዩ ሕጂ እንታይ ሓሲባነ ማለት ሓደ ግዜ ሲ ክንምንታይ ናይ ቱሪዝም ፖቴንሻል ኣለዎ ኤርትራ ኣስላምሲ ንመጀመርያ ቅድሚ ስዑድያ ንላዕሊ እውን ኣብ ኤርትራ መፅኡ ክኸውን ይኽእል ምክንያቱ ካብ ስዑድያ ምስ ኣሳደድዎም እቶም ሰዓብቲ ናይ መሓመድ ናብ ኤርትራ መፅኦም ከም ዝነበሩን ስለዚ እዚ ነፍሱ ዝኸኣለ ታሪኻዊ
ወይ ከዓ ኣርኪኦሎጂካዊ ፍጻመታት ዘለዎ እዩ ኣብ ኣክሱም ኣብ ትግራይ መስጊድ ናይ ነጋሽቲ ገለ ዝበሃል ዓብ ናይ ቱሪስት ቦታ እዩ አሚን ብነፋሪት ኣይኮነ መጽኦም ኣዝዮም ብኤርትራ እዮም መጽኦም ኣው ስለዚ እቲ ናይ ኤርትራ ቦታ ዘድሊ ስራሕ እንተተገይሩሉ ስዑድያ ድማ ፊትና ስለ ዘሎ ምስቲ ናይ ንግደት ናይ ስዑድያ ናይ ሓጅ ዘሎ ገለ ክንምንታይ ታሪኻዊ ምትእስሳር ክህልዎ ይኽእል ነቲ ቦታታት እቲ ስለዚ we really need to a lot of work need to be done ብዙሕ ስራሕ ከም ዘድልየና ዘሎ ብርግጽ ካብ ኤርትራ ዝወጽእ ዘሎ ስሊ ናይ ሲዝን ናይ ባሕሪ ስለ ዘይኮነ ይመስለኒ ውሑድ ሰብ ዘሎ ንስኻትኩም ካባይን ላዕል ትፈልጥዎ ትኾኑ ኣነ ውሕድ ግዜ ናብ ባፅዕ ከይደ ነይረ ግን ከምዚ ዓይነት ቱሪስትስ መፅኦም ነቲ ተንኮልን ክፋን ጥራይ ዝጥምቱ ዘይኮኑስ ነቲ ዘሎ ኩነታት ናራዩ ዘብሉ ክትርኢ ከለኻ እቶም ኤርትራውያን ድማ ነፍሲ ወከፍኩም ብሶሻል ሚድያ ጌርኩም ፅቡቅ ዝኾነ እንታሽሙቅ ትገብርለኩም ቱሪስት ጋይድ ክትከውን ከም ትኽእል ምክንያቱ ነፍሲ ወከፍ ዋላ ኤርትራውያን ወፃእተኛታት ጥራይ ዘይኮኑስ ኤርትራውያን ንባዕሎም ኣብ ኤርትራ ክመፁ ከለዉ ንኩሉ ኤርትራ ክፈልጥዎ ይክእሉን እዮም ስለዚ there's going to be a big potential ነቶም መንእሰያት ናይ ኤርትራ ነፍሱ ዝኻለ ናይ ቢዝነስ ኣተሓሳስባ ክህልዎም ነቲ ዝመፁ ዘሎ ፖቴንሻል ከመይ ገይረ ንሰብ ክሕግዝ ዝኽእል ከመይ ገይረ ንኤርትራ ፅቡቅ ገይረ ከዛውሪ ይኽእል ንሰብ ዝብል ኣተሓሳስባ ክህልወኩም ሚን ሊድያ is a very ዓባይ ኣክተር እያ ሶ ንዓ could be ስራሕ ከይከውን ይኽእል እዩ ተራ መንእሰይ ግን ነዚ ኩነታት እዚ ኣስተውዒሉ ክጥቀመሉ ንምዝራብ ኢለ የምፅያ እቲ ዝተገበረ ቪድዮ ግን ደስ ስለ ዝበለኒ ከትኩም ስምዕዎ ኣብ ንጉሴ something ገለ ትብል ቻነል ኣጋጣሚ ሓስኳን ኣለኹ ዓድና ዓዲ ቱሪዝምን ምዕባለን ግስጋሰን ክኾነልና ድማ ተስፋ ንገብር ካብ ኤርትራ ዝወፅእ ቪድዮ ኩሉ ግዜ ኣብ መወደታ ከምዚ ሼር እናገበርኩ ከብል ደስታ ኣለኒ ካልእ እዛ ትሪእዋ ዘለኹም ድማ ሓደ ሓውና ምኬል ተኽላይ ዝበሃል ፖስት ገይርዋ ርአዮ ሩብዓን ሰባ ከባቢ ባልዋ ኢልዋ ኣሎ ዋው ገነት መስል እዚ እውን ብዘይ ስእሊ እንድሕር ኣውፅኦም ኤርትራዊ እንተኢሎምካ ክትኣምን ኣይትኽእልኒ ኢኻ ባት የስወት ኤርትራዊ እዚ እውን እናበልና ፅባቐ ናይ ዓድና ምፍላጥ ክራማት ብፍላይ ነቲ ዓድና ገነት እዩ ዘምስሎ ብዝኾነ ናይ ሎሚ ኣርእስቲ ኣብዚ ኩዴ ላይክ ግበሩ ርእቶኹምን ሓሳብኩም ብሃናፅ መንገዲ ግደፉ ከም ወትሩ ድማ ደገፍኩም ነዚ ቻነል እናበልኩ ንኩሎም ኣብዚ ዘመጎስኩም ኣመግሱለይ ኣብ ካልእ ክሳብ ንራኸብ ምዝያ ክገድፈኩም